ኦኬ፣ ደሓን ሕቶ ጥራሕ እያ ንዶክተር። ብድሕሪኡ ዶክተር፣ እንተፍቂድኩምለይ ይብል ኣሎ ሓውና ሰንጋል 4። ዝቐረበት ኮንትሪቢዩት ክገብር ፍቓደኛ እንተኾንኩም ዶክተር፣ ኣብኣ ክውስኽ ሓሳብ ደሚሩ። Go on, Old Blue. ኣነ እንታይ መስለካ ነዚኣ ዘልዓልኳ ብታ እቲ ሕጂ ዝኸይድ ዘሎ ውዑይ ሕቶሲ እዚ ከም ኮንስቲቱሽን ውሰድ ኣሎ ማለት እዩ። እቲ ካልኣይ እታ ናይ 97 ብሳ መሰጋገሪት፣ ኖ፣ እዚኣ ናይ ስኒት እያ መሰጋገሪት ብዝብል ድቕ ዝበለ ክትዕ ኣብቲ ባይታ ወሪዱ ስለ ዝሪኦ ዘለኹ እየ። እቲ ውሽጡ ዝለዓል ዘሎ ከዓ እቶም ኣብቲ ሓደ ናይ 97 ንሃገር ተባሂሉ ዝተገብረ ኮንስቲቱሽን ምስዚ ናይ መሰጋገሪ ስኒት ዘቕርቦ ዘሎ ኮምፔር ኤንድ ኮንትራስት ኮይኑ ሰብ እካትዓሉ ስለ ዘሎ ከነፅርዎ ስለ ዝደለኹ እየ ማለት እዩ። Thank you. ኦኬ፣ ዋል፣ ደሓን ሰንጋል ክብላላ ይኽእል እዩ። ግን ሕፅር ብዝበለ እቲ ደጋጊምና ንብሎ ዘለና እንታይ እዩ? ንሕና ኮንስቲቱሽን ከም ዘይፀሓፍና እንድዩ። ሕጂ እቲ ሰብ ክርዳእና ከዓ ብከምኡ ተኽኢሉ ዝበለፀ እዩ ማለት እዩ። ስለዚ ሲ ብዛዕባ ኮንስቲቱሽን ምዝራብ እንድሕር ዳ ኮይኑ ካልእ መድረኽ እዩ ማለት እዩ። ሕጂ ሕፅር ብዝበለ መሰጋገሪ መድረኽ የድሊ ዶ የድልን ኣብ ዝብል ሕቶ፣ ምናልባት ሰባት ክካትዑ ይኽእሉ እዮም ማለት እዩ። ሕጂ መሰጋገሪ መድረኽ የድሊ እዩ እንድሕር ትብል ኮንካ ግን ከመይ እዩ እቲ መሰጋገሪ መድረኽ ዝምራሕ፣ እንታይ እዩ ክግበር ዘለዎ ዝብል ክትምልስ ኣለካ ማለት እዩ። ሕጂ ንሕና ከምኡ እዩ እምነትና። ኣብ ኤርትራ መሰጋገሪ መድረኽ የድሊ። ምክንያቱ ናብ ዲሞክራሲ ንኤርትራ ክንወስዳ ተኮይንና ሎሚ ምልኪ ተሳዒሩ ፅባሕ ንጎ ዲሞክራሲ ክመፅእ ኣይክእልን። መሰጋገሪ መድረኽ ይናሕ ይሕፀር ከድሊ እዩ። እቲ መሰጋገሪ መድረኽ ከዓ ብሕግን ስርዓትን ክኸይድ ኣለዎ ኢና ንብል ዘለና ማለት እዩ። ከም ርእይቶ እዚ እዩ። ሕጂ ከም ዝበልካዮ ኣብኡ እንታይ ይእቶ እንታይ ይእቶ ቴክኒካል እዩ ንዓይ ማለት እዩ። ሕጂ ናበይ እዩ ክወስደና ግን ዝደለ? ከምቲ ዝበልካዮ ናብ ናይ 97 ዶ ካልእ ዶ ካልእ ዝብል ማለት እዩ። ሕጂ እዚ ንዓይ ጓል ዘረባ እዩ። ምክንያቱ ኮንስቲቱሽን ንፅሕፍ ዘለና ንሕና 97፣ ናይ 97 ኮንስቲቱሽን ንሃገር ተባሂሉ ብመሰጋገሪ መድረኽ ተሰጊሩ ሲ ኣብ ቀዋሚ ክትግበር ዝነበሮ እዩ ማለት እዩ። ንቀዋሚ ዝኾነ ኮንስቲቱሽን ወይ ከዓ ሕጊ ዝተሰርሐ እዩ፣ ናይ መሰጋገሪ ኣይኮነን ማለት እዩ። ስለዚ ሕጂ ክልተ ዘይራኸብ ነገር እዩ እዚ ማለት እዩ። ሕጂ ምትሕውዋስ ዘድሊ ኣይኮነን። ህዝቢ ኤርትራ ኣብዚ ከነፅር ክኽእል ኣለዎ ማለት እዩ። ፅባሕ ንግሆ ኣብቲ መሰጋገሪ መድረኽ ምስ ተላዓለ ኮንስቲቱሽን ናይ ኤርትራ እንታይ ይኹን ኣብ ዝብል ምስ ተላዓለ ህዝቢ ኤርትራ መሰል ምስ ተዋህቦ፣ ናይ ምዝራብ፣ ናይ ምፅሓፍ፣ ናይ ምእካብ መሰል ምስ ተዋህቦ ኣብቲ መሰጋገሪ መድረኽ፣ ሽዑ ህዝቢ ኤርትራ ናይ 97 ኮንስቲቱሽን ኣለኒ ይበል። ትመስል። ስለዚ እቲ ክፍጠር ዘለዎ እቲ ክልቲኡ ዝበሃል ዘሎ ክልቲኡ ዘይራኸብ ምዃኑ ህዝቢ ክርዳእ ክኽእል ኣለዎ። ሓደ ክልቲኡ ዘይራኸብ ምዃኑ ማለት እዩ። ንሕና ኮንስቲቱሽን ንፅሕፍ ከም ዘየለና ናይ መሰጋገሪ መድረኽ ዝገዝእ ሕጊ ኣገባብ እምበር ኮንስቲቱሽን ንፅሕፍ ከም ዘየለና ምስ ናይ 97 ኮንስቲቱሽን ዘወዳድር ምኽንያት የብሉን ማለት እዩ። እቲ ቀዋሚ ኮንስቲቱሽን ንመሰጋገሪ መድረኽ ከዓ ኣይኸውንን እዩ። ንመሰጋገሪ መድረኽ ተባሂሉ ዝተሰርሐ ኣይኮነን ማለት እዩ። ስለዚ እሱ ክንብል ከለና መሰጋገሪ መድረኽ ኣየድልን እዩ ኢልና ንሙጉት ማለት እቲ ከምኡ ኢሉ ዝሙጉት ኣብ ኤርትራ ሲ መሰጋገሪ መድረኽ ኣየድልን እዩ፣ እንታይ ደኣ ኮንስቲቱሽን ምትግባር እዩ ዘድሊ። ስለዚ ሎሚ ምልኪ ኣልጊሱ ጽባሒቱ እቲ ኮንስቲቱሽን ክተተግብሮ ኣይትኽእልን ኢኻ ብግብሪ። እንታይ ደኣ እዩ እሞ ዝበሃል ኣሎ? ኖ፣ መሰጋገሪ መድረኽ ኣየድልን እዩ። ስለዚ እቲ ስልጣን ዝሕዝ ሽዑ ከም ድላዩ ንኤርትራ ይመርሓ። ኣብ መጨረሻ ግን እቲ ናይ 97 ኮንስቲቱሽን የተግብር እዩ ዝበሃል ዘሎ በቲ ካልእ ምጉት ዝመፅእ ማለት እዩ። ስለዚ እቲ ሕቶ ብትኽክል ክንሓቶ ክንክእል ኣለና። ኣነ ንሓታታይ ኣይኮንኩን ዝብል ዘለኹ ማለት እዩ። ክንካታዕ እንድሕር ኮይና ጌጋ ሕቶ ናብ ጌጋ መልሲ እዩ ዝወስደካ ማለት እዩ። ስለዚ ንሕና ኣብዚ መንጎ ክንቅርቀር ዝግባእ ኮይኑ ኣይስምዓንን ማለት እዩ። ምክንያቱ ኮንስቲቱሽን ንሕና ንፅሕፍ የለና። ሕጂ እውን ደጋጊመ ደጋጊመ ዝብሎ ኮንስቲቱሽን ኣይፀሓፍናን። ንፅሕፍ የለናን። ኣሕዋት ህዝቢ ኤርትራ፣ ንሕና ኮንስቲቱሽን ንፅሕፍ የለናን፣ ኣይፀሓፍናን። መሰጋገሪ መድረክ ዝኸውን ሕጊ ኢና ፕሮፖዛል ነቕርብ ዘለና፣ ሓሳብ ነቕርብ ዘለና። እቲ ሓሳብ ከማን ክትግበር እንድሕር ኮይኑ በቲ ኣነ ንዓይ ዝርዳእኒ ንሱ እዩ። ፅባሕ ንግሆ ስርዓት ምስ ኣልገሰ ሃገራዊ ጉባኤ ክግበር ኣለዎ። እቲ ሃገራዊ ጉባኤ ከም ሓሳብ እዩ ዝቐርብ ማለት እዩ። ስለዚ ሕጂ ናብ ሰባት ማለት እቲ ርድኢት እንድሕር ዘየለ እዚ እዩ እቲ ርድኢት ማለት እዩ። ሕጂ ኣብቲ ባይታ ናይ 97 ዶ ካልእ ዝበሃል ግን ጓል ዘረባ እዩ ማለት ብትኽክል ንዓና በታ ኣቐሚጥና ዘለና ዘይቐምጡና እያ። ንሕና ናይ 97 ኮንስቲቱሽን ንዑ ሪፕሌስ ንገብር ኣይኮናን ሕጂ ንሕና ንብል ዘለና። ካብ ምልኪ ናብ ዲሞክራሲ መሰጋገሪ መድረክ የድልዮ እዩ። ኣብኡ እዩ ትምጉት። ሕጂ ክምጉት ዝኽእል ሰብ እንድሕር ኣሎ ኮይኑ ኣብ ኤርትራ መሰጋገሪ መድረክ ኣየድልን እዩ ኢሉ ይመጉት። ኣየድልን እዩ። ስለዚ እንታይ ደኣ እታ ናይ ኮንስቲቱሽን ምትግባር እያ ተሪፋ ነይራ። ንዓ ከዓ ነቲ ስልጣን ዘልገሰ ሓይሊ ንዓ ከተግብራ እዩ ኢሉ ይመጉት። ፀገም የብሉ ከምኡ እንድሕር ኢሉ። ኣነ ሕጂ እንታይ ኢለ ማለት እዩ? ኖ፣ እዚ ሕጂ ክኸውን ኣይግብኦን እዩ። መሰጋገሪ መድረክ የድሊ፣ መሰጋገሪ መድረክ ብግቡእ ክምራሕ ኣለዎ ጥራይ ምጉትና ዝኸውን ማለት እዩ። ሕጂ ኣብ ክንዲ ኣብቲ ቀንዲ ምጉት ንኣቱ ናብ ጓል ዘረባ ስለ ዝወስደና ህዝቢ ኤርትራ ካብዚ ማለት እዚ ንባዕሉ መፃወድያ እዩ ማለት እዩ ንዓይ። ስለዚ ኣብዚ መፃወድያ እዚ ክንኣቱ የብልና። ንሕና እውን ደድሕሪ እዚ ክንከይድ የብልና በሃላ እዩ። ንሕና ነቲ ከምኡ ኢሉ ዝሓትት ክንብሎ ዘለና ኮንስቲቱሽን ንሕና ኣይፀሓፍናን ንፅሕፍ የለና። መሰጋገሪ መድረክ የድሊ እዩ። ይደጋገም ኣሎ ዶክተር፣ ይደጋገም ኣሎ። እዚኣ ገሊፅካያ እንዲኻ። ይደጋገም ስለ ዘሎ ኣትሊስት እቲ ኣብ ሪጋ ዘሎ ፍልይ ዝበለ ሕቶ ክህልዎ ስለ ዝኽእል፣ ከምኡ እውን ኣቦና ሴንጋል እውን ኣሎ። ተወሳኺ ኣብኣ ክትጥቅምሉ ተኾንኩም ሓሳብ ክህብ እስታይ ንገብር። ተረዲኒ። ናብ ኣየድልን ይበሃላ እየ። ስለዚ ሰንጋል ዝምልኦ እንድሕር ኣለዎ ይመልእ፣ ግን ናብ ጓል ዘረባ ተዘይከና ዝበለፀ እዩ። ስማዕ ደኹ ምልክት ገበርለይ፣ የቐንየለይ። እተን ሕቶ ንፁራት እየን መስለኒ። ሓንሳብ ኣብዚ ኣሪጋ ኣለኹ፣ ኣብ ዓንተ ወይ ጠጠው ደበልኮ ካብ ፌስቡክ እሞ ኣብኣ ከለኻ ንክልቲአን ክትምልስወን ምእንታን። ሓራይ፣ ሓራይ። እሺ፣ ሓራይ፣ ንኺድ ኣረጋዊ ክቡር ሓው። ኦኬ፣ ቀዳምነት መጀመርያ ሰላም ነዚ መድረክ ዝገበርኩም ሕድሪ ጀጋኑና ብልቢ ከመስግን ይደሊ። ናብታ ሕቶይ ክኣቱ ማለት እዩ። ኣብ ዝተፈላለዩ ውድባት ዘለዋ ኣብቲ ናትኩም ናይ ስኒት ግሩፕ ርክባት ኣለኩም ዶ ወይ ነቶም ውድባት ወከልቲ ረኺብኩሞም ዶ? ኣታ ቀዳመይቲ ሕቶ። ካልኣይቲ ከዓኒ ዝበዝሑ መንእሰያት ኣብቲ ናይ ኣውራጃታት እዮም ተወዲቦም ዘለዉ ካብ ነፍሲ ወከፍ ኣውራጃታት እሞ ነዚኦም ከ ከመይ ብቶም ወከልቶም ከ ዝርርብ ጌርኩም ዶ እያ ትብል። ሓደ ዓይነት እየን እተን ሕቶ ተመሳሰልቲ እየን እሞ ነዚኦም ከብሩለይ ትሕትና ይሓትት ማለት እዩ። ኦኬ፣ ኣብ ፌስቡክ ክሰምዓ ትኽእል ኢኻ። ሓራይ፣ የቐንየለይ። እንታይ ክብል ደልየ፣ ኩሉ እቲ ሕቶን መልስን ብጣዕሚ ፅቡቅ ኣገዳሲ እንድዩ ዘሎ። ሕጂ ኣብዚ ዳርጋ ንሰሚናር ከይኮነና መታን እቲ ኣርእስቲ ብጣዕሚ ሰፊሕ ስለ ዝኾነ፣ ኩልኹም ናትና ዌብሳይት ኣለኩም፣ ኣብኡ ክትረኽቡና ትኽእሉ ኢኹም። ወይ መደብ ሒዝና ከዓ ካልእ መዓልቲ ክንመፅእ ንኽእል ኢና። ስፍሕ ዝበለ መግለፂታት ክድለ ከሎ ኣርእስቲ ኣርእስቲ እንዳሓዝና እንተንዛረበሉ ዝሓሸ ስለ ዝኾነ ኣሕፅር ኣቢልና ሕቶን መልስን ክንህብ ዘለና ኮይኑ ስማዓኒ። ናብተን ናይ ሓንቲ ብተደጋጋሚ ትምለስ ዘላ እንታይ እያ? ኣብቲ ንሕና ኣዳሊናዮ ዘለና ሲ ምስ ናይ 97 ዝበሃል ቅዋም ሰብ ኣብ ባይታ ይዝትየሉ ኣሎ። ኣየናይ ይሕሸና ኣየናይ። ኣነ ካብ ዶክተር ገብረ ዝበሎ ፍልይ ዝበለ ርእይቶ ኣለኒ። ኣነ ጥዕና ዘለዎ ክትዕ እዩ ንሱ። ምክንያቱ እንታይ ኢና ንብል ዘለና? ኣብታ መሰጋገሪት እዋን፣ እታ መሰጋገሪት እዋን ብሕጊ ክትግዛእ ኣለዋ እንተኢልና በየናይ ሕጊ? እቲ ሕግስ እንታይ ከማልእ ኣለዎ ዝብል ስለ ዝኾነ፣ ሰብ ሪኡ ዘትዩ ብዛዕባኡ ክካታዕ ኣነ ጽቡቕን ጠቓምን ንህዝብን ንሃገርን ኮይኑ ይስማዓኒ። እቲ ሕቶ ግን እንታይ እዩ? ብኣዝዩ ውርዙይ ዝኾነ ተኸባቢርና ጥራሕ ክኸውን ከም ዘለዎ ኮይኑ ግን ይረኣየኒ። ኣብ እታ ንሕና ኣዳሊናያ ዘለና ንመሰጋገሪት እዋን ዝምልከት ዘየድሊ ኣትዩ ዘየድሊ ኣብኡ ኣሎ እንድሕር ተባሂሉ ስለምንታይ ዝብል ምስ መልሱ ክቐርበልና ዘሎ ከሎ ንሕና እውን ተመያይጥና ንኸነመሓይሾ ዕድል እዩ። ምክንያቱ እታ መሰጋገሪት እዋን መንግስቲ እንድያ ትመስርት ዘላ። ኣብቲ መንግስቲ ምስ ተመስረተት ሕቶ ባንዴራ ሕቶ መሬት ክምለሽ የብሉን ድዩ? እቲ መሰጋገሪ እዋን 1 ዓመት ይኹን 2 ዓመት 3 ዓመት እንተ ደኣ ተሰማሚዕና፣ ኣብቲ እዋንቲ ናይ መሬት ሕቶ ብኸመይ ክትሓዝ እዩ? ሕቶ ባንዴራ ብኸመይ ክትሓዝ እዩ? ነታ መሰጋገሪት እዋን ምክንያቱ ንሕና እኮ ከየበኣሰና ሎሚ ተረዳዲእና ክንከይድ ክንክእል ኣለና ካብ ዝብል መንፈስ ስለ ዝኾነ፣ ኣየናይ ይኹን ውፅኢቱ ዋላ ሓንቲ ሰከንዳሪ እዩ። እቲ ቁም ነገሩ ግን ሎሚ ተረዳዲእና ክንኣትዋ ክንክእል ኣለና ነታ መድረክ እያ። ብከምዚ ጌርና ንረኣያ። ስለዚ ኣገዳሲ እዩ። ኣገዳሲ ኣይኮነን ዝበሃል እንተ ደኣ ኣሎ ኮይኑ ከዓኒ ምስ ምክንያቱ ጌርኩም ኣቕርቡልና እሞ ተዛቲና ሽዕኡ ምትዕርራይ ክግበር ይከኣል እዩ። እቲ ሰነድ ሎሚ ተጀሚሩ ሎሚ ዝውዳእ ኣይኮነን። ክፉት እዩ፣ ንዘተ ክፉት እዩ። ብዝድላዩ መልክዕ ሰብ እንዳተዛተየ ክከራኸረሉ ከህብትሞ በብእዋኑ ክፉት ምዃኑ ከዓ በዛ ኣጋጣሚ እዚ ይገልጽ። ምክንያቱ ትማሊ ዓወት መፂ ምስ ተባህለ ኢና ተጨዊና። ሎሚ ከዓኒ ካልእ ምልኪ ካልእ ዕብለላ ከይመፀና ካብ ሎሚ ጀሚርና ኩሉ ምካላት ክንገብር ክንክእል ኣለና። እቲ ሓላፍነት ከዓ ናይ ህዝቢ እዩ። ስለምንታይ ኢና ሎሚ ቃልስናሲ ነቲ ስርዓት ኣብ ምዕላይ ጥራሕ ከየተኮርናስ ብዛዕባ መፃእ ንዛረብ? ካብቲ ቃልሲ ይኣልየና ኣሎ። ነዚ ናይ ይኣክል ዝብል ምንቅስቃስ እውን ይዕንቅፍ ኣሎ ንዝብል ግን ኣነ ብርእይቶይ ከምኡ ኮይኑ ኣይስማዓንን። ምክንያቱ እዚ ንሕና ንገብሮ ዘለና ነቲ ናይ ይኣክል ምንቅስቃስ ዘሐይል፣ ዝያዳ ምግቢ ዝህብ፣ ዝያዳ ሓሳት ፈጢሩ ንዕኡ ከዓኒ ነዳድን ሓይልን ዝፈጥረሉ ኮይኑ ይስማዓኒ። ስለዚ ብከምኡ ርድኦ። ስለዚ እቶም ኣብ ናይ ይኣክል ምንቅስቃስ ዘለኹም ብከምኡ ተረድኡና። ኣንጻርኩም ዝኸይድ የለን፣ ንዓኹም ንምሕያል ዝስራሕ ዘሎ ጌርና ንውሰዶ። ቃልሲ በቲ ሓደ ሸነኽ ከዓ ስለምንታይ ናይ ሎሚ ጥራሕ ዘይንሓስብ፣ ስለምንታይ ብዛዕባ ፅባሕ ንዝበሃል ግን ቃልሲ መበገስን መወዳእታን ኣሎ፣ መበገስን መዕለቢናን ኣሎ። መዕለቢኻ ዘይትፈልጥ እንተ ደኣ ኮይንካ ዝኾነ መንገዲ ክወስደካ ይኽእል እዩ ማለት እዩ። ስለዚ እዚ ከዓ ክንፅር ስለ ዘለዎ እዩ። ኩልና ተሰማሚዕና መዕለቢና እውን ክንፈልጥ ስለ ዘለና ኣካል ናይቲ ናይ ሎሚ ቃልስና እዩ። ስለዚ ብከምዚ ገይረ ይሪኦ። ብዝተኻእለ መጠን እቲ ሕቶን መልስን እንዳሓፀረ to the point እንተዝኸውን ንብዙሓት ዕድል ንምሃብ ከዓኒ ክጠቕመና ይኽእል። እተን ሕቶታትኩም ኣነፅርወን፣ እተን መልሲ ብከምዚኣ ጌርኩም ረኣይወን። ናይ ሎሚ ጥራሕ ብሎሚ ጥራሕ ንውድኦ ኣይኮነን። ቀፃሊ ዘተ ከነካይደሉ ስለ ዝኾንና ናይ ግድነት ብሎሚ ጥራሕ ክውዳእ ኢልና ከዓ ኣይንሕሰቦ። የቐንየለይ። ኦኬ፣ እታ ሕቶ ናይታ መን ሽሙ መን እዩ ክምልሳ? እታ ናይ ፌስቡክ። እታ ሕቶ ዝነበረት ሕፅር ኣቢለ ንምምላሻ እንታይ እያ? ንሕና እቶም ክንተኣኻኽብ ዝኸኣልና ተኣኻኺብና መቸም ናይ ኣውራጃ ሕቶ፣ ናይ ሃይማኖት ሕቶ፣ ናይ ብሄር ሕቶ ብምልኡ መሊሽና ኣለና ኢና ንብል። ኣብቲ መሰጋገሪ እዋን ዝያዳ ኣገዳሲ ዝኾኑ ሕቶታት መሊሽናዮም ኣለና ንብል ኣለና። እቲ መስርሕ ቀጻሊ እዩ። ነዞም ትብሎም ዘለኻ ብጥርኑፍ ኣይረኸብናን። ኣብ ጥርኑፋት ዋላ ነተን ፖለቲካ ፓርቲ ብጥርኑፍ ከዓ ምስአን ክንዛተ ኢና። እዞም ብኣውራጃ፣ ብሃይማኖት፣ ብብሄር ተጠርኒፎም ዘለዉ ንገሊኦም ረኺብናዮም ኢና፣ ንገሊኦም ብዝተማልአ መልክዕ ኣይረኸብናዮምን። ስለዚ ምስኦም እውን ክንዘቲ ኢና። እንታይ ዝጎደሎ ኣሎ ኣብዚ? ሕቶኻ ዘይተመለሸ ነገር እንተሎ ኣበርክት እንዳበልና እታ ሰነድ ናይ ኩልና ንሰማምዓላ ክትኸውን ኣለዋ። ስለዚ ኩልና ተዓዊትና ዊን ዊን ሲትዌሽን፣ ኩሉ ተዓዊቱ ዝወፀላ፣ ኩሉ ተሓጒሱ ዝወፀላ ኩነታት ክንፈጥር ክንክእል ኣለና። ከምኡ ከይፈጠርና እታ መሰጋገሪት እዋን ሰላምን ምርግጋእን ክህልዋ ኣይክእልን እዩ። ከምዚ ኩሉ ግዜ ንዛረቦ ኣብ ሊብያ፣ ኣብ ሶርያ፣ ኣብ ኢራቅ፣ ኣብ ሶማል ንሪኦ ዘለና ዲክቴተርስ ምስ ከዱ እታ ዓዲ ዕግርግር እዩ ዝኣትዋ። ስለምንታይ? ከምዚ ከማና ተዳልዮም ስለ ዘይጸንሑ። ንሕና ንዕኡ መታን ክንውግድ ካብ ሎሚ ጀሚርና ናይ ሓባር መረዳእታ እንዳጥረና ክንከይድ ክንክእል ኣለና። ስለዚ ተጓንዩ ዝኸይድ ሰብ የለን። ንሶም ይርከቡና፣ ንሕና ከዓ ክንረኽቦም ኢና። ኣብ መወዳእታ ከዓ ናይ ሓባር መረዳእታ ኣጥሪና ኢና ነቲ ለውጢ ንቕበሎ። ብከምዚ ገይረ ጥራሕ ክምልሻ። ኦኬ። ገረም፣ ገረም፣ እዋ፣ ምሳይ ኣብ ምንታይ ከም እተፈላለ እኳ ትገልጽ ጽቡቕ እንዲ ነይሩ። ነቲ ዝብሎ ዝነበርኩ ኢኻ ደጊምካ ማለት እዩ። እሱ ከዓ ዝያዳ ይህቦ እምበር ኣይኩርኩሕን እዩ ማለት እዩ። ኣነ ዝርዳእኒ ግን ንሕና ኮንስቲቱሽን ስለዘይፀሓፍና ብዛዕባ ኮንስቲቱሽን ናይ 97 ኣብቲ መድረኽ ኣምፂኻ ምዝታይ እቲ ሕቶ ብግቡእ ዘይምሕታት ኮይኑ እዩ ዝርዳእኒ። ስለዚ ኣብዚ ዓይነት ሓሸወየ እንተዘይኣተና ዝበለፀ እዩ ማለት እዩ። ምክንያቱ ወይ ኮንስቲቱሽን እና ፅሒፍና ነቲ ናይ 97 ንዑ ሪፕሌስ ዝገብር፣ ስለዚ እዚ ድሕሸና እዚ ይሕሸና ኢልካ ክትማጎት ትኽእል ኢኻ። ትኽክል ግን ኮንስቲቱሽን ክሳብ ዘይፀሓፍና ናይ 97 ኮንስቲቱሽን ሬሌቨንት ኣይኮነን። ስለዚ ሕቶ ኣይንሓዋውሶ። ናብ ምርፃም ናብ ምምጓት ዘኽይድ ነገር ኣይኮነን። እዚኣ ንፅርቲ እያ። መሰጋገር መድረኽ የድሊ፣ መሰጋገር መድረኽ ዝገዝእ ሕጊ የድሊ። እሱ ኢና ከዓ ንሕና ገይርና። ስለዚ ናይ 97 ካልእ ዝብል ናይ 97 ኮንስቲቱሽን መሰጋገር መድረኽ ኮንስቲቱሽን ኣይኮነን። ኣይንሓውሶ። ናብዚ ምጉት እዚ ከዓ ዘእቱ ምክንያት የብልና ንሕና ከም ናይ መፅናዕቲ ጉጅለ። ስለዚ እቲ ጉዳይ ብግቡእ ክምለስ ክሓዝ እዩ ዘለዎ። ኣብ ኮለል we don't have that, no? እቲ ኮለል ናይ መበሊ ግዜ የብልና። ስለዚ ሰብ ክትዑ ይኮነን ትሕቶ ትኽክል ሕቶ ኣልዒሉ ትኽክል መልሲ ትኽክል ክትዕ ከካይድ እዩ ግቡእ እምበር ዘየለ ዲስቶርሽን እንዳገበርካ ግዜኻ ምጥፋእ ትርጉም የብሉን። ኣነ ከዓኒ ከም ሰብ I don't have the time for that ማለት እዩ። ስለዚ እቲ ሕቶ ብኸምኡ እየ ክሕዞ ዝደሊ። ድሕር ካልእ ምጉት ዘድልዮ እንድሕር ደኣ ኮይኑ ካልእ መደብ ዶክተር፣ ናብ ቀፃሊ ሕቶ ደሞ ክንከይድ ዶክተር ኣብ ሪጋ ስለ ዘለዉ። እወ፣ ኣብዚኣ እታ ሕቶ ሕጂ ናባይ እንድያ እታ ሕቶ በቲ ዝመስል ክምልሶ እየ። እቲ መድረክ ሕጂ ድሓን ንገብሮ ኣብ ሕቶ ክንከይድ። እወ፣ እቶም ሕቶ ካብ ፌስቡክ ኣነ እውን ኣብቲ ቅዋም ናይ 97 ገለ መራኸብ ዘይኮንኩ ኣብቲ ትሕዝቶ ኣበየናይ ዘሎ ትሕዝቶ እዩ ዝያዳ ዘዋፅኣና ንዝብል ግን ኣብቲ ሓሳባት ግን ኣብኡ ዘሎ ሓሳባት ድዩ ዘዋፅኣና ዋላ እቲ እዛ ስኒት ኣዳልያቶ ዘላ ሓሳባት እዩ ኣብቲ መሰጋገሪ እዋን ክጠቕመናን ከገልግለናን ዝኽእል ኢልና እንተተማጎትና ግን ፀገም ኣይኮነን ንምባል እዩ። እቲ ሕቶ ግን ልክዕ ኣለኻ፣ ምሳኻ ሰማማዐ። በበይኑ እዩ፣ ክልተ በበይኑ እዩ። ኣብ ዘበበይኑ ዝኾነ ኩነታት እንተዘይተኻታዕና ንትብላ ዘለኻ ይቕበላ እየ። ግን ሓሳባት ግን ኣብ ክልቲኡ ኣሎ። ኣብ ክልቲኡ ዝተፈላለየ ሓሳባት ክህሉ ክደሊ ከሎ ግን ኣምፂኻ ፈላሊኻ ኣቐሚጥካ ኣየናይ ሓሳባት ኣብቲ መሰጋገሪ እዋን ዝሓሸ ንዓና ይኸውን ኢሉ ሰብ እንተተማጎተ ግን ጥዑይ ክርክር እዩ። ፀገም ከዓ የብሉን ኢለ ግን ይርዳእ። ሓሳብ ኣብቲ መዓስ ኮይኑ ዝምጉዝ ዘሎ እሞ እዛ ሓሳብ እዚኣ ከመይ እያ? እዛ ሓሳብ እዚኣ ከመይ እያ እኮ ኣይኮነን። ሕጂ ዝዝረብ ዘሎ እዛ ናይ መሰጋገሪ መድረኽ ትበሃል ዘላ እታ ናይ 97 እዩ ሰብ ዓይነት ትሓይሽ ዝብል ዘሎ እምበሪ እዚ ሓሳብ እዚ ድሓይሽ፣ እዚ ሓሳብ እዚ ተዝኸውን ኣይባእስን እዩ። ሓሳብ እዩ። እቲ ሓሳብ ኣብ 97 ዘሎ ይኹን ኣብዚ ዘሎ እቲ ሓሳብ ሓሳብ እዩ። ካብ ካልእ ኮንስቲቱሽን ዝመፀ ካብ ካልእ ዝመፀ እውን እዩ እኮ። ብሓድሽ ሕጂ ዝተፈጠረ ሓሳብ እውን ኣይኮነን እኮ ብሓፈሽ እዩ። ስለዚ ብሓሳብ ሰብ ክዛረብ ፀገም የብሉን። ግን ብጥሙሩ 97 ዶ እዚ እንድሕር ኮንካ ናበይ እዩ ዝወስድ እዚ ሕጂ? እቲ ናብ ዘይግቡእ ዘይኮነ ነገር ኢኻ ሕጂ ትኸይድ ማለት እዩ። 97 ናይ ህዝቢ ቅዋም እኮ እዩ። ከመይ ገርኩም ንዑ ታሽም ትገብሩ ክብል እዩ ሓደ። ሓደ ከዓ ኖ፣ እቲ ናይ 97 እኮ ጉድለታት ኣለዎ ካልእ ክኸውን። ሕጂ ናብ ዘየለ እዩ ዝወስደካ። በቃ ሓሸውየ ሃለው እዩ ኖ። ስለዚ ነዚ ከዓ ክነቕንዖ እንተዘይክኢልና ናብ ቁም ነገር ክንከይድ ኣይንኽእል ኢና። ናተይ ሓላፍነት ከዓ ንሱ እዩ። እቲ ሕቶ በዚ መልክዕ እዚ ክሕተት ኣለዎ። በዚ መልክዕ እዚ ከዓኒ ክምለስ ኣለዎ። ተኻቲዕና ናብ ነጥቢ ንክንበፅሕ እንድሕር ደኣ ኮይና ትኽክለኛ ሕቶ ሓቲትካ ምምላስ እዩ። ስለዚ ሕጂ እውን ደጊም ብሎ ንህዝቢ ኤርትራ ንዝሰምዕ ዘሎ ንሕና ኮንስቲቱሽን ኣይፀሓፍናን፣ ምስ ካልእ ኮንስቲቱሽን ኣይተወዳድርዎ። ኣብ ውሽጡ ተታሒዙ ዘሎ ነጥብታት እዚ ነጥቢ እዚ ከመይ እዩ ምባል ይከኣል እዩ። በዚ ተተወሰኸ፣ በዚ ተጎደለ፣ እዚ ተዘየሎ ክበሃል ይከኣል እዩ። ንነብሳ ምርኣያ ምስ ካልእ ምውድዳር ግን ናብ ካልእ ስለ ዝወስድ ግቡእ ኮይኑ ኣይስምዓንን ማለት እዩ። ከምኡ እዩ ርድኢተይ። ስለዚ በዚ እየ ዝሕዞ ኣነ ከዓ ሕጂ ናይ ሎሚ ዘላ ነዞም ታራ ሒዞም ዘለዉ ግዜ ከይንወስደሎም ብኸምኡ እየ ዝሕዞ፣ ብኸምኡ እየ ከዓ ሃንድል ዝገብሮ እዚ ናይ ሎሚ። ካልእ ግዜ ብዛዕባኡ ክዛረብ ዝደሊ ሰብ እንድሕር ኣሎ ኮይኑ መድረኽ ከፊቱ ክዛረበሉ ይኽእል እዩ። የቐንየለይ። ናብ ሕቶና ንኺድ ሓይሊ መንእሰይ። ታንኪዩ ዶክተር። እወ ልዕሊ 3 ሰዓት ስለ ዝኸድና ገለ ኣብ መንጎ ናይ 10 ደቂቃ ዕረፍቲ ክንገብር። ሓድነትና ተቐሪብ ከለኹ ዶ ልዕሊ 3 ሰዓት ጌርና ገለ ማይ ክሰትዩ ገለ ክትንቀሳቐሱ ነዊሕ ነዊሕ ሒዝናዮ እቲ ግዜ። ብድሕሪኡ ገለ ሓሙሽተ ሽዱሽተ ሕቶ ተቐቢልና። ሓድነትና ኣብ ቀረባ ዶ ኣለኺ? ኣብ ቀረባ ኣለኺ ዶ? ሓድነትና እንተዘየላ ደሓን ክስታ ንገብር ኢና እሞ ኣብ መንጎ ዕረፍቲ ንወስደሉ ሰዓታት ሓሊፉ ክስታይ ስለ ዝነበረ እቲ መግለፂ ፅቡቕ እውን ስለ ዝነበረ። ከበሳ ቆላ ኣለኻ ዶ? ከበሳ ቆላ፣ ከበሳ ቆላ። ዶክተር፣ ኣጋይሽና ግን ምልክት ሃቡኒ። ድሕሪ እዛ ሕቶ እንድሕር ክትዓርፉ ደሊኹም ተቐሪብና ንፀንሕ። ሕራይ ዶክተር፣ ልዕሊ 3 ሰዓት ሒዝናኩም ኣለና ኣጋይሽ። ከበሳ ቆላ ጎን። ከበሳ ቆላ ትሰምዑ ኣለኹም? ኣነ ሰምዑ ኣለኹን። ወሪዱ ድዩ? ወፂ ከዓ ትብለኒ ማለት እዩ። ኖ፣ የለን። ከበሳ ቆላ። ሕጂ ኸ? መፂኻ ሕጂ። ሕጂ መፂኻ። ኣብ ካልእ ኦኬ። ገጽካ። ኦኬ። ኦኬ። ሰላም፣ ሰላም ኩልኹም። ሰላም ዶክተር። ኣብቲ ናይ ዶክተር ማሕሙድ ቢል ኦፍ ራይትስ ዝብል ብዙሕ ዝሓቶ እኳ የብለይ። ምኽንያቱ ራይት እዩ ዘቃልሰና ዘሎ። ኣብ ኩነት ናይ ዶክተር ገብረ ግን ቁሩብ ኣለኒ። ምኽንያቱ ንዶክተር ገብረ ተዋሂብዎ ዘሎ ሓላፍነት ሓያል ሓላፍነት ወይ ሃገራዊ ሓላፍነት እዩ ተዋሂብዎ ዘሎ። ስለዚ ዶክተር ገብረ ነዚ ሓላፍነት እዚ ብኸመይ ክምልሶ እዩ፣ ምስ መን ኮይኑ እዩ ክሰርሓሉ እንድዒ። ሕጂ ኣብታ ቀዳመይቲ ዝሓታ ኣነ ናይ ዶክተር ገብረ ሮድማፕ ኣውፂዎ ዘሎ ልፍንታዊ ይብል። ቀዳማይ ልፍንታዊ ቁጠባዊ ድዩ ወላ ማሕበራዊ ዝብል እስከ ክሪኣ ድሓን። ህዝባዊ፣ ካልኣይ ውድባዊ፣ ኩሉ ማሕበራዊ ይጠቅስ። እዚ ጉዳይ እዚ ሲ ቅድመ ኩነት ከምዚ ምውፅኡ ንዶክተር ገብረስ ኣይፅግሞን ዶ? እዚ ሳብቲ ካልኣይቲ ሕቶ እያ እዚኣ። ንዶክተር ገብረ እዚ ኣይፅግሞን ዶ? ኣብዚ ሕጂ እዋን እዚ ዶክተር ገብረ ከምዚ ማዕረ ከምዚ ለሰን ፕላን ኣውፂኡ ክኸይድ ከሎ፣ ካልኣይ ነገር፣ እዚ ጉዳይ እዚ ኣውፂኡ ክኸይድ ከሎ ዶክተር ገብረ ኩለንተናዊ ኩንነቱ ካብ መጀመርታ ምስ ናቱ ታሪክ ህይወት ዘተሓሓዞ፣ ምኽንያቱ ምንባር ወዲ ሰብሲ ማሕበራዊ ዝብል ርኤ፣ ኦኬ፣ ውድባዊ፣ ኦኬ፣ ንኤርትራዊ ዘይጠቅም፣ ንኣብነት ሃገርን ሃገራውነትን ዝብል ኣሎ፣ ኣብኡ ክትእትዎ ትኽእል ኢኻ። ምናልባት ነዚ ሃገር እዚኣ ኣብ ዘለናዮ ዘመን፣ ኣብ ዘለናዮ ኮንካ ክትመዝኖ ከለኻ፣ ገለ ስነ ሓሳብ ኣምፅኡ፣ ፅቡቕ ስነ ሓሳብ ረኺብካ ገዚእኻሲ ነቲ ህዝቢ ምውፋይ ከ ንዓኻ ብተሰማዓካ፣ እንድሕሪ ኣብ ዕዳጋ ክተውርዶ ኮንካ፣ ብዶክተር ገብረ ከ እንታይ ጠለብ ይክረክብ እዚ ዕዳጋ እዚ? ከም ናይ ካርታ፣ ከም ናይ ካርታ ተሓላፍነት፣ ከም ተሓላፍነት ተዋሂቡ። Thank you። ኣይ፣ ዘረባ ወዲ ሓረስታይ፣ thank you። ንዝኾነ ነገር ኣይኮንኩን፣ ንምፍላጥ እየ። ሶሪ። ሕጂ ከምታ ሓላፍነት ተዋሂባትካ ዘላ ግን ካብቲ ዝረኸብካዮ፣ ኣነሲ ከምዚ ምርጫ እሞ ይደሊ እየ ከምዚ ንዝበለካ፣ እሞ ክጥርንፈካ እየ፣ ንዓናይ ጥራሕ፣ ኣነ ዓብ ዘንቢል እየ፣ ንስኻ ኣባይ ጥራሕ እቶ ድዩ እቲ ዕላማ ክኸውን፣ ወላስ ብምርጫኻ ትኣቱ፣ ብምርጫኻ ከዓ ትወፅእ? ስለዚ ከለኻ ዲክታተር ትኸውን ንዕኡ ከማን። ብኸመይ እዩ ክምለስ እዚ ሕቶ እዚ? Thank you ዶክተር። እንታይ ክትሓትት ደሊኻ ከም ዘለኻ ከማን ኣይተረድኣንን። ኦነስትሊ ናይ ሓቂ እንድሕር ዳ ምዝራብ ኮይኑ ማለት እዩ። እንታይ ኢኻ፣ ከመይ ኢኻ ኣንቢብካያ እታ ሮድማፕ? ብትኽክል ኣንቢብካ ተረዲእካያ ክትከውን ተስፋ ገብር። እንታይ ኢኻ ምሳይ ሕጂ ተተኣሳስራ ዘለኻ? ኣይተረድኣንን ማለት እዩ። ሕጂ እንታይ ከተሓሕዛ ደለየ ዶክተር? ትሰምዓኒ እንተለኻ ኮንካ፣ ሓንቲ ምስላ ክምስለልካ እየ። ፈር ናብ ዘርኢ ተመለስ ናብ ገርፊ ከይከውን። ከምኡ ይጋጢምና ኤርትራውያን። እንታይ እሞ ሕጂ ሰዋት መሲልካ እንታይ ኣምፂኻ ኣለኻ? ብራቮ። ሕጂ መሰለይ ንዝብል ንዝሓተተካ ጠርኒፉ ዝኸይድ እዚ ስኒት ማሕበር ዝበሃል? ኣይነበርካን ዲኻ ክገልፅ ከለኹ ስኒት እንታይ ምዃኑ? ኖ ኖ፣ ደሓን ክትምልሰለይ እታ ዝሓታ ዘለኹ ዘይምልሰልካ። እቲ ቢል ኦፍ ራይትስ ኦኬ ተረዲኤ ኣለኹ፣ ግን ከም ናይ ሮድማፕ ሓላፍነት ተዋሂቡካ ዘሎ ምስ ልፍንቲ ማሕበራውነት ኢልካ ሓላፍነት ተዋሂቡካ ዘሎ ንዓኻሲ ምስ መን፣ መን ምስ መን እዩ? ድሕሪ ስርዓት ምቕያሩ ድዩ እቲ ሓላፍነት ተዋሂቡካ ዘሎ ልፍንቲ ዝብል ወላስ ኣብ ኣሕዋት ልፍንቲ? ኦኬ፣ ሕራይ ሰሚዐካ ኣለኹ። ታንክ ዩ። ኦኬ፣ ወል ነታ ሮድማፕ ኣንቢብካ ተረዳእካያ ኮይኑ ተሰምዓንን ማለት እዩ። ሕጂ ምሳይ ተተኣሳስር ነገር የብላን። መጀመርያ እቲ ሮድማፕ 10 ሰብ ኮይንና ኢና ሰሪሕናዮ። ናተይ ጥራይ ኣይኮነን ክርዳእካ፣ ንዓይ ተዋህበኒ ሓላፍነት ከ የለን። ነቲ ሮድማፕ ኣብቲ ኣኼባ ፕረዘንት ንክገብሮ ጥራይ እቲ ሓላፍነት ወሲደ ማለት እዩ። ሕጂ ንፁር ክኾነልካ ማለት እዩ። ኣብኡ ተቐሚጡ ከም ዘሎ ከዓኒ እቲ ልፍንቲ ዝገብር ሃገራዊ ሓይሊ እዩ ማለት እዩ። ውድብ ድዩ፣ ሲቪክ ድዩ፣ ናይ ህዝቢ ትካል ድዩ? ስለዚ ልፍንቲ ልፍንቲ እንዳፈጠረ ናይ ልፍንቲ ልፍንቲ ኣብ ሃገራዊ ሓይሊ ይኸይድ እዩ ዝብል ማለት እዩ። እዚ ሓደ ሃገራዊ ሓይሊ ንምፍጣር ክንጥቀመሉ ዝግብኣና ሜላ እዩ። ሕጂ ሲ ምስ ውልቀ ሰብ ዝራኸብ የብሉ፣ ምስ ገለ ዝራኸብ የብሉ ማለት እዩ። ስኒት ከዓኒ ማሕበር ኣይኮነን፣ ናይ መፅናዕቲ ጉጅለ እዩ። ፖለቲካ ማሕበር ኣይኮነ፣ ሲቪክ ማሕበር ኣይኮነ፣ ምንም ካልእ ተኣሽሙ የብሉን። ማለት ሃንቆታታት ዘለዎ ኣይኮነን። ከምኡ ገርኩም ኣይትሰድዎ ማለት እዩ። ሓሳብ ኣመንጭዩ ሓሳብ ከዓ ናብ ህዝቢ የቕርብ ኣሎ። እቲ ሓሳብ ካብ ህዝቢ ብህዝቢ ናብ ህዝቢ ማለት እዩ። ስለዚ እቲ ሓሳብ ቀሪብልኩም ኣሎ። ስለዚ ኣብ ሓደ ጀምቢል ዶ ገለ ዝበሃል ነገር የለን። ኣብ ኤርትራ እንድሕር ኣለኻ ሕቶ ናይ ኤርትራ ክትፈትሕ እንድሕር ኮንካ ንበይንኻ ክትገብሮ ኣይትኽእልን ኢኻ እዩ። ንበይነ ክገብር እንድሕር ኢልካ ከዓኒ ኣገዲዱ ወፂጡ ዘእትወካ የለን ነው። ኣብኣሲ ምግዳድ ትበሃል ነገር የብላን። እዚ ንስኻ ሕቶ ኣለኒ ኣብ ኤርትራ ክፍታሕ ኣለዎ ኢልካ ትቃለስ እንድሕር ኣለኻ ኮንካ ከመይ ጌርካ ኢኻ ነዚ ሕቶ እዚ ትምልስ? ያ እታ ቆይማ ዘላ እታ መንገዲ እታ ሮድማፕ ማለት እያ ነው። ስለዚ ሕጂ ትብኡ ዝኣቱ ብወለንታ እዩ። ኣብ ልፍንቲ ክትኣቱ ከለካ ብወለንታ እዩ። ኣገዲዱ ወጢጡ ዘእትወካ የለን ማለት እዩ። ስለዚ ኣይኣቱን እየ እንድሕር ኢልካ ናትካ ምርጫ እዩ። ስለዚ ንሕና ግን እንታይ ኢና ንብል ዘለና? ሕቶ ኣብ ኤርትራ ክትፈትሑ እንድሕር ትቃለሱ እንድሕር ኣለኹም ብሓባር ክትቃለሱ ኣለኩም። ስለዚ ብሓባር ክትቃለሱ ከዓኒ እዚ ሜላ እዚ ተኸቲልኩም ከዓ ዝያዳ ሓደ ሃገራዊ ሓይሊ ክትፈጥሩ ትኽእሉ እያ ትብል ማለት እያ። እቲ ዝበልካዮ ፖለቲካዊ፣ ማሕበራዊ ካልእ ዝብል ሕጂ ሜላታት እዩ። እቲ ሓይሊ ዝበሃል ኤርትራዊ ሓይሊ መን እዩ ዝብል ሕቶ ፖለቲካዊ ውድብ ኣሎ፣ ሲቪክ ኣሎ፣ ናይ ሰብኣዊ መሰላት ጠበቃ ማሕበራት ኣለዋ፣ ናይ ሞያን ማሕበራት ኣለዋ፣ ናይ ህዝቢ እውን እቲ ይኣክል ኢሉ ተበጊሱ ዘሎ ማለት እዩ። እዚኦም ማሕበር ፖለቲካዊ ቀራርፃ ናይ ሕብረተሰብ እዩ ክትሪኦ እንድሕር ኮንካ ማለት እዩ። ስለዚ እቲ ሜላ ከመይ ኢና ኣቐሚጥናዮ? እዞም ዝተፈላለዩ ብማሕበሮም ክጥርነፉ ይኽእሉ እዮም። ኣብ ዘለዎ ከዓኒ ናይ ኩሎም ኤርትራውያን ጥርናፈ ክፍጠር ይኽእል እዩ። እዚ ሕጂ ካብ ላዕሊ ንታሕቲ ዝዝርጋሕ ናይ ተኣሽሙ ተዋረድ ይህልዎ። በቲ ማሕበሩ ንጎኒ ዝኸይድ ከዓኒ ምትእስሳር ከዓ ምስ ካልኦም ኤርትራውያን ኣብ ካልእ ማሕበር ዘለዉ ከዓ ምትእስሳር ገብር ብሓደ ግን ይሰርሕ እዩ። ስለዚ ብከምዚ መልክዕ ጥርናፈ ፈጢሩ ብሓባር ክቃለስ ኣለዎ እዩ ዝብል ማለት እዩ። ስለዚ እታ እንታይ ናተይ ክብለካ ዝደሊ ብትክክል እንታይ ክትሓትት ከም ዘለካ ክርዳእኒ ይከኣለን ማለት እዩ። ከምዚ ትፈርሖ ዝነበረ ነገር ክትብሎ ዘይከኣልካ ዘሎ ኮይኑ ዝስምዕኒ ማለት እዩ። ስለዚ እቲ ሮድማፕ ብትክክል እንድሕር ደኣ ዘይተረዳእካ ኮይኑ ደጊምካ ኣንብቦ ማለት እዩ። ስለዚ ሕቶ ተለካ ኣብ ዝኾነ ግዜ ክትሓትት ትኽእል ኢኻ። ስለዚ ነቲ መሰረታዊ መትከላት እንድሕር ኣሚንካሉ ነቲ መሰረታዊ መትከላት ከመይ ጌርካ ካብ ኤርትራ ከተተግብሮ እዩ። ስለዚ ኣብ ኤርትራ ከተተግብሮ ተኾንካ ከዓኒ እቲ ሮድማፕ ይሕብረካ ማለት እዩ። ስለዚ ሲ ብትክክል እንታይ ክትሓትት ከም ዘለካ ስለ ዘይተረዳእኒ ሲ ብኸምኡ ክሓልፋ ይደሊ ማለት እዩ። ምክንያቱ ፐርሰናላይዝ ክትገብራ እውን ትፍትን ነርካ እንዲኻ። ስለዚ ምስ ዝኾነ ሰብ ዝተኣሳሰር ኣይኮነን። ስኒት ውልቀ ሰብ ኣይኮነን፣ እኩባት ሰባት እዮም። እኩባት ሰባት ከዓኒ ኣሰራርሓ ኣለዎም፣ ብመንገዶም ኣቢሎም ከዓኒ ሓሳብ ኣመንጭዮም ናብ ህዝቢ ዘቕርቡ እዮም ማለት እዩ። ናይ ፖለቲካ ውድብ ኣይኮኑ፣ ካልእ ማሕበር የብሎም፣ ካልእ ሃንቀውታ የብሎምን ማለት እዩ። ስለዚ ምስ ናተይ ታሪክ ተኣሳስሮ ደሊካ እንታይ እቲ ታሪክ ናተይ ከመይ ጌርካ ከተኣስሮ ደሊካ እንታይ እዩ? I don't know። ኣነ መን ምዃነይ ትፈልጥ ኢኻ። ኣብዚ መፅእ ኩሉ ግዜ ስለ ዝዛረብ እንድሕር ክደግመልካ ደሊካ ክደግመልካ ክእል እየ ማለት እዩ። Nothing to do ምስ ተኣሽሙ። ስለዚ ሕቶ ስለ ዝሓተትካ ግን ገዛኻ ከምኡ ስለ ዝፈቅድ ብከምኡ ክምልሰልካ ስለ ዝደለኹ ጥራይ እምበር ተረዳእኒ እውን ነገር የለን። ናይ ብሓቂ ክዛረብ እንድሕር ኮይነ ማለት እዩ። ግን ካብዚ እኽብክብ ኣቢልካ ሲ ገለ ዝኾነ ርድእ ትኽእል ኢኻ ዝብል እምነት ኣለኒ። የቐንየለይ። ዝቕፅል እንድሕር ኣሎ ሕቶ። ታንክ ዩ ዶክተር። ናይ ድኻም ሕቶታት ክኸውን ይኽእል እዩ። ገለገለ ነዊሕ እንድሕር ኣብቲ ከምዚ እንዳባ ንሪጋ እንዲ ኮይኑ ከምኡ እዩ ዝመስለኒ። ናይ ድኻም ከም ገለ 10 ደቂቕ ነዊሕ ካብ 3 ሰዓት ንላዕሊ ስለ ዝኸድና ዕረፍቲ ቁሩብ ክንብል እሞ ሽዑ ገለ ሰለስተ ኣርባዕተ ሕቶ ተቐቢልና ናብ ርእይቶን ለበዋን ክንሰግር። እንታይ ይመስለኩም ዶክተር? ሓድነትና ተመሊስኪ ዘለኺ? ሓድነትና ኣሎ? ኦኬ። ያ፣ ኦኬ ዶክተር፣ ታንክ ዩ። ሓድነትና ኣሎ ኣብ ቀረባ እዎ ገለ ዕረፍቲ። ያ፣ ያ፣ ካብ 3 ሰዓት ዳርጋ 4 ሰዓት ጌርና ብዘይ ዕረፍቲ ካብ ሰዓት 7:20። ያ፣ ዌልካም። ሓድነትና ትሰምዕኒ ተለኺ? ሓድነትና። ኦኬ፣ ኣጋይሽና ተመሊሶም ዶ ኾኑ? ያ፣ ክንቅፅል ንኽእል ኢና። መፅእ ኣለኹ። ኦኬ፣ ታንክ ዩ ዶክተር። ክንቅፅል ንኽእል ኢና ማለት እዩ። ታንክ ዩ። ሶሪ ከዓ ኣብ ሪጋ ነዛ ጣረትናኹም ክንቅፅል። ኣብ ላዕሊ ተዘይተጋግየ ወደልበለድ፣ ወደልበለድ ኣለኻ፣ ወደልበለድ ኣለኻ ዶ? ያ፣ ጎኦን ወደልበለድ። ኦኬ፣ ሰላም፣ ሰላም፣ ስማዕ ኣለኹ ዶ? ስማዕ ኣለኹ ዶ? ምልክት ግበሩለይ እሞ ስማዕ ተለ። ኦኬ፣ ሰላም፣ ሰላም። ከመይ ውዒልኩም ገዛ ኩልኹም? ከመይ ኣጋይሽና? የቐንየልና ጽቡቕ መብርሂ። ኣነ እኳ ኣብቲ ፍርቂ በጺሐ ብዙሕ ኣይበልክዎን፣ ግን ካብቲ ሕሉፍ ክመጽእ ዝጸንሐ ኣዋህሊለ እየ ክሓትት። ግዜ ስለ ዝሓለፈ እውን ሕጽር ዝበላ ክልተ ሕቶ የቕርብ ዶክተር ናባኻ ወይ ምስታ ጸይፍካ። ቀዳምነት ዓንተወይ ትንክፍ ኢላ ነይራ። እታ 50-50 ትብል እያ ንዓይ ግን ሕቶ ትፈጥረለይ። በቲ ቀዳምነት ክንከይድ እቲ መጽናዕቲ፣ መርሓባ ኣድጌ፣ እቲ መጽናዕቲ ካብ ክስታይ ዝመጸ ስለ ዝኾነ ካብ እንታይ ዝበሃል መጽናዕቲ ክበሃል ከሎስ ካብ ገለ ጉድለታት ወይ ካብ ገለ ተመክሮ መጺኡ ከምዚ ስለ ዘይተገብረ እዩ ንሕና ኣብዚ እቲና ድሕሪ ሕጂ ከዓ ከምዚ ከይግበር ተባሂሉ እዩ ዝመጽእ እቲ መጽናዕቲ መስለኒ። ነዚ ከዓ መሰረት ዝገበርኩም ኮይኑ እዩ ዝርዳእኒ። ስለዚ ኣብታ ሃይማኖት ናይ ውልቂ፣ መርሓባ ሓድነትና፣ ሃገር ናይ ሓባር ዝብል እንዳሃለወ ከሎ ስለምንታይ እዚ ሃይማኖት 50 ብ50 ክመጽእ ክኢሉ? ይትረፍ ኣብ ፖለቲካ ህዝብናስ ኣብ ማሕበራዊ ናብራ እውን ነዚ ናይ ሃይማኖት ጉዳይ ከም ናይ ውልቂ ርእይዎ ክሳብ ኣስላመይቲ ምስ ኣስላማይ፣ ኣስላመይቲ ምስ ክስታናይ፣ ክስታናይ ምስ ኣስላመይቲ ዝምርዖ ኖርማል ህይወት ዝሓልፍ ሕብረተሰብ እንዳሃለወና ከሎ ስለምንታይ ፖለቲካ 50 ኣስላም 50 ክስታን ክብል ኣብዚ እዋን እዚ ከም ዋላ ውዱእ እኳ ይኹን እምበር መጽናዕቲ ንህዝቢ ክቐርብ ድፍረት ፈጢርኩም ሓደ። ካልኣይ ምስኣ ኣልጊባ ትኸይድ እውን ፍርቂ ደቂ ኣንስትዮ ፍርቂ ደቂ ተባዕትዮ ዝበሃል እውን ምክ ነገር እውን ከመይ እዩ? ስለምንታይ መፅዩ? እዚ ክልተ እየን። ኣብታ ካልኣይቲ ሕቶይ ክምለስ ኣገዳሲ ዝብላ ስርዓት እንድሕር ብትኽክል ኣፅኒዕኹሞ ኣለኹም ኮንኩም ኣሰራርሕኡ ሕጋውነት ዘይብሉ፣ ካብ ላዕሊ ኣብ ማእኸል ዘሎ ረጊፁ ንታሕቲ ወሪዱ ዝኸይድ፣ ካብ ታሕቲ ኣብ ማእኸል ዘሎ ረጊፁ ናብ ላዕሊ ርክብ ገይሩ ዝኸይድ ስርዓት እንዳሃለዎ ከሎ፣ ከም ኣብነት ክወስደና ቤት ፅሕፈት ናይ ሓደ ጀነራል ብሓደ ታሕተዋይ መኮንን እንዳተመርሐ ከሎ፣ ላዕለዎት ሰበስቲ ወይ ላዕለዎት ኣባላት ኣብ ላዕለዋይ ኣመራርሓ ዝነበሩ ኣባላት ህግደፍ ኣብዚ መሰጋገሪ መንግስቲ ክሳተፉ ኣይፈቅድን እዩ ዝብል ፅሑፍ ርኤ። ምስቲ ላዕለዋይ ሓላፊ ዝበሃል ኣብ ውሽጢ ሃገርና ዘሎን ኣሰራርሓ ዝጋጮ ክንደይ ላዕለዎት ሓለፍቲ ስልጣኖም ሚኒስትር ተባሂሉ፣ ስልጣኖም ጀነራል ተባሂሉ፣ ስልጣኖም ኮሎኔል ተባሂሉ ንገዛእ ርእሶም ተወፂዖም ውፅዓት ኮይኖም ደኒኖም ዝኸዱ ከለዉ እንዳቐመጥካ ከለኻ፣ በዚ ላዕለዋይ ሓላፊ ኢልኩም ኣቐሚጥኩሞ ዘለኹም ብሽም ሓላፍነት ኣብቲ መሰጋገሪ መንግስቲ እንድሕር ዘይሳተፍ ኮይኑ፣ እዚ ጉዳይ እዚ ከመይ እዩ ክኸውን? እዚአን እየን እተን ሕቶታተይ። ምስቲ ምሸት ምዃኑ ኣፅፊፈ የቕረብኮ ንኸውን፣ ሶሪ። ናባኻ ዶክተር፣ የቐንየለይ። የቐንየለይ ነቲ ሕቶታት። ሕጂ እተን ሕቶታት ሓደ እቲ ቃውማ ናይቲ ስኒት ማለት እዩ። ካልእ ከዓ ኣብቲ ትሕዝቶ ናይቲ ኣብ መሰጋገሪ መድረኽ ክሰርዕ ኣለዎ ተባሂሉ ቆይሙ ዘሎ፣ ማለት ሓሳባት ቀሪቡ ዘሎ ናይ መሰጋገሪ መድረኽ ኮንስቲቱሽን ማለት እዩ። ወል ኣብታ ናይ መጀመርያ ክኸይድ፣ እታ ካልኣይቲ ምናልባት ግዜ ምናልባት ክንደልየላ ንኽእል ንኸውን ማለት እዩ። ዝኾነ ግን ናብ ካልእ ተኣሽሙ ስለ ትወስድ ክሰግራ እየ፣ ምናልባት ኣብ ተኣሽሙ ክኣቱ ስለ ዘይደሊ፣ እቶም ነቲ ኮንስቲቱሽን ዝፀሓፉ ሰባት ክምልስዋ ክእሉ እዮም ማለት፣ ነቲ ዝነበረ ክትዓት ካልእ ማለት እዩ። ብዝያዳ ስለምንታይ ከምኡ ዝብል ፕሮፖዛል ቀሪቡ፣ ካበይ እዩ፣ ንምንታይ ዝብል ማለት እዩ። ተረዲእኒ ግን እቲ ትብሎ ዘለካ ሕቶ ማለት እዩ። እቲ 50 50 ዝብል ሲ ከምቲ ዝበልክዎ እዩ ኖ፣ ታራ ናይ ሃይማኖት ኣብ ፖለቲካ ዘረጋግፅ ጌርና ክንወስዶ የብልናን ዝብል እምነት እዩ ዘለኒ። እቲ ናይ ደቂ ኣንስትዮ ከምኡ ማለት እዩ። ሕጂ ንምንታይ እንድሕር ኢልካ ሓንቲ ከዓ ንምንታይ ከ ዘይከውን ዝብል ሕቶ ይመፅእ ማለት እዩ። ሕጂ እታ ሃይማኖት ናይ ግሊ፣ ፖለቲካ ናይ ተኣሽሙ ትብል ምስኣ ስለ ዝኣሰርካ፣ ንሕና ኣብቲ መሰረታዊ መትከልና፣ እቲ መሰረታዊ መሰላት ናይ ደቂ ሰባት ከም ሰባት፣ ናይ ማሕበራዊ ጉጅለ ከዓ ከም ማሕበራዊ ጉጅለ መሰል ዝኽበረሉ ኤርትራ ክትህሉ ኢና ንደሊ ማለት እዩ። ኣብቲ 35 መሰረታዊ መትከላት ዝበልናዮ ኣብኡ ነፂርና ኣለና ማለት እዩ። ሕጂ እቲ መሰረታዊ መትከል ከዓ እሱ እዩ። ስለዚ ታራ ናይ ሃይማኖት ኣብ ፖለቲካ ናይ ኤርትራ ከመይ እዩ ክኸውን ዝብል፣ ምናልባት ኣብ ናይ ኤርትራ ኮንስቲቱሽን ፅባሕ ንግሆ ሰብ ህዝቢ ዲቤት ገይሩ ዝውስኖ ክኸውን ይኽእል እዩ። ግን እዚ ናህና ቃውማ 50 50 ዝብል ሽም ምናልባት ሰብ ሂብዎ ይኸውን እምበር፣ ንሕና ንክውንነት ናይ ኤርትራ፣ ንኩሉ ማሕበራዊ ጉጅለ ናይ ኤርትራ ወይ ከዓ ነቲ ህልው ኩነታት ናይ ኤርትራ ዘንፀባርቕ ክኸውን ኣለዎ ዝብል ርድኢት እዩ ዘለና ማለት እዩ። ሕጂ ብሓሳብ ደረጃ ከምቲ ዓንተቦ ዝበልክዎ ማለት እዩ። ሕጂ እቲ 50 50 ዝብል እንታይ ሽሙ ከይመስል፣ ከዳብል ዘለኻ ከይመስል፣ ሓደ በዚ ሓደ ዘሎ ከም ሓሳብ ንርኣዮ ማለት እዩ። ከምቲ ዓንተቦ ዝበልኮ እዩ። ምናልባት ካብ ሓደ ሃይማኖት ስለ ዘለኻስ ነቲ ሃይማኖት ሪፕረዘንት ትገብር ዲኻ? ሕጂ ንዓይ እንድሕር ደኣ ኢልኩምኒ፣ ምናልባት ካባይ ንላዕሊ ነቲ ሃይማኖት ዝፈልጥ ካብቲ ሓደ ሃይማኖት ክህሉ ይኽእል እዩ ማለት እዩ። ኣክቹዋል ኣለዉ፣ ካባይ ንላዕሊ ብዛዕባ ናይ ክርስትና ሃይማኖት ዝፈልጡ ኣለዉ ማለት እዩ። ዋላ ክዛረቡ እንድሕር ኮይኖም እውን ካባይ ንላዕሊ ዝዛረቡ ኣለዉ። ስለዚ ሲ ኣነ ሽመይ ክርስትያን ስለ ዝኾነ ክርስትያን ሪፕረዘንት ይገብር ማለት ኣይኮነን። ሕጂ ብኸምኡ ደሓር ናይ ክርስትያን ህዝቢ ከዓ ንዓይ ሪፕረዘንት ግበረኒ ይበለኒ ማለት እዩ። እቲ ካልእ እውን ከምኡ ማለት እዩ። ስለዚ ንሕና ግን እንታይ ኢና ንገብር ዘለና? ብዝተኻለ መጠን ሲ ርእይቶ፣ ኤርትራዊ ርእይቶ ሲ ከይበኩር። ስለዚ ንኩሉ ርእይቶታት ክሓቁፍ ዝኽእል፣ ንምስሊ ኤርትራ ዝመስል እንተኾነ ዝያዳ ሓሳባት ኣይጎድልን ዝብል ርእይቶ እዩ ዘለና ማለት እዩ። ሕጂ እታ ናይ መሰል ምስ መሰል እንድሕር ኣሲርናያ ምናልባት ዝብሎ ዘለኹ ሕቶ እውን ስለ ዝመፅእ ናይ ብሓቂ እውን ናብ ካልእ እውን ክወስድ ይኽእል እዩ ማለት እዩ። ስለዚ ሰብ ወኪሉ ዝሃበካ ኣይኮነን። ስለዚ እዚ ይውክለኒ ክሳብ ዘይበለካ እዚ እዩ ዝውክለካ ክትብሎ ኣይትኽእልን ኢኻ። ንሰብ እዚ ወኪል ኣለካ ክትብሎ ኣይትኽእልን ኢኻ። ግን ኣትሊስት ነው ሓሳብ ግን ከምፅእ ይኽእል እዩ። ናይቲ ሓደ ሸነኽ ዘይረኣየካ ሓሳብ፣ ንምሳሌ ሃይማኖት ማለት እዩ። ናይ ሃይማኖት ዝያዳ ኣሎ ሰብ ዝያዳ ክፈልጥ ይኽእል እዩ፣ ዋላ ተኣሽም እንተኾንኩ ማለት እዩ። ስለዚ ከምኡ ዝረአ ነገር እንድሕር ኣሎ ኮይኑ ሓሳብ ከምፅእ ይኽእል እዩ። ወይ ብቃውማ ናይቲ ሕብረተሰብ ናይ ኤርትራ ዝጎደለ ናይቲ ሕብረተሰብ ዝምልከት ጉዳይ እንድሕር ኣሎ ብቐረባ ምስኡ ዝከታተል፣ ምስኡ ዝዋሳእ፣ ኣብቲ መዓልታዊ ህይወት ዘሎ ሰብ ሓሳብ ከምፃልካ ይኽእል እዩ፣ ከህብትሞ ይኽእል እዩ ማለት እዩ ነቲ ትገብሮ ዘላ ማለት እዩ። ስለዚ ብመንፅር እዚ እንተረኣናዮ ዝያዳ ኣድማዒ ክኸውን እምበር ኣብኡ እንድሕር መፂኡ ሓንቲ ጓል ኣንስተይቲ ስለ ዘላስ ንደቂ ኣንስትዮ ትውክል ማለት ኣይኮነን። ኢንፋክት ብኤርትራ ተራእዩ እንድዩ፣ እተን ደቂ ኣንስትዮስ ነቶም ደቂ ተባዕትዮ ዝያዳ ተኣሽሙ ዝገብራ እውን ርኢና፣ ብሓላፍነት ተቐሚጠን ማለት እዩ። ስለዚ ሲ ብከምኡ ብሬፕሬዘንቴሽን እንድሕር ወሲድካዮ፣ ምናልባት ብጥልቕ ዝበለ ትርጉም እንድሕር ወሲድካዮ ከፀግም ይኽእል እዩ ማለት እዩ። ግን እንታይ ኢና ንገብር ዘለና ንሕና? ሓሳብ ከይተርፈና ኢና ንኩሉ ሕብረተሰብ ዝመስል ናይ መፅናዕቲ ጉጅለ። ስለዚ ሕጂ ክልተ ፀገም ኣለዋ እዚኣ። ሕጂ ከምኡ ክብል ከለኹ ሕጂ ነቲ ክውንነት ኣክናውሌጅ ይገብር ኣለኹ ማለት ሓደ ኣይኮንና። መሲ ዝተፈላለየ ሃይማኖት ኣለና፣ ዝተፈላለየ ድሕረ ባይታ ኣለና፣ ዝተፈላለየ ተኣሽሙ ኣለና ማለት እዩ። እዚ ፍልላይ እዚ ሕጂ ዝተፈላለየ ከዓኒ እንታይ እዩ ዝበሃል ፐርስፐክቲቭ ኣብ ጉዳያት ዘላቶ ዝተፈላለየ ከዓ ገብሮ ማለት እዩ። ሕጂ ዝተፈላለየ ርእይቶ ምህላው ሃብታም እዩ፣ ፀገም የብሉን ማለት እዩ። ነቲ ዝተፈላለየ ርእይቶ ኣኪብካ ክትምስርሖ እንድሕር ክኢልካ ማለት እዩ። ሕጂ ዝተፈላለየ ፐርስፐክቲቭ ከይተርፈካ ብትኽክል ነቲ ጉዳይ ምክታን ክትርእዮ ከምዚ ዓይነት ኣቃውማ ዘለዎ እንተኾነ ዝያዳ ኣድማዒ ዝብል ርእይቶ እዩ ዘለና ኣነ ማለት እዩ። ብኸምኡ እየ ዝርእዮ ኣነ ማለት እዩ። እምበር ንዓይ እንድሕር ሓቲትካኒ ንማንም ኣይውክልን እየ፣ ንነብሰይ ጥራይ እየ ዝውክል። ናይ ብሓቂ ምናልባት ገብረ ዝብል ሽም ናይ ክርስትያን ስም እዩ። ስለዚ ገብረ ክርስትያን እዩ፣ ስለዚ ንክርስትያን ይውክል እንድሕር ኢልካኒ ሓሶት፣ ኣይውክልን እየ። ናይ ክርስትያን ህዝቢ ወኪለኒ እውን ኣይበለኒ፣ ኣነ እውን ኣይውክልን እየ። ምናልባት ገብረ ዝመፀሉ ከባቢ ዝዓበየሉ ዓዲ ብዚ እንድሕር ኢልካ ነቲ ዓዲ ይውክልን እየ፣ እቲ ዓዲ እውን ንዓይ ወክለኒ ይበለኒ። ግን እቲ ሓሳብ ንሕና ከም ውልቀ ሰባት ኮይንና ሓሳባት ክነምፅእ ከለና ሲ እቲ ሓሳባት ንባዕሉ ካበይ ዝምንጩ? ካብ ናትካ ታሪክ ማለት ካብ ተመክሮኻ ካብ ኣፍልጦኻ እዩ። ስለዚ ኣብ ዝተፈላለየ ትዋሳእ ዝነበርካ ሰብ ዝተፈላለየ ባክግራውንድ ድሕር ኣለካ ከዓ ናይቲ ባክግራውንድ ናትካ ናይቲ ድሕረ ባይታኻ ዘንፀባርቕ ሓሳብ ስለ ዘሎ እዚ ኩሉ ሓሳባት ኣኪብካ መስርሒኻ እንድሕር ኣቕሪብካዮ ንኩሉ ክሓቁፍ ይኽእል እዩ ዝብል ርእይቶ እዩ ዘለና። ብመንፅር እዚ ኢና ንሪኦ ንሕና ማለት እዩ። ስለዚስ ብኸምኡ እንተረኣኻዮ ዝበለፀ ኮይኑ ይስምዓኒ፣ ዝኾነ ሰብ እውን ብኸምኡ እንተዝሪኦ ማለት እዩ። እምበር እዚ ንባዕሉ ሲ ናብዚ ዝበልክዎ ክወስድ ስለ ዝኽእል ናይ ብሓቂ ኸኒ ይውክል ድዩ ብውክልና እንድሕር ርኢኻዮ ማለት እዩ። ስለዚ ናብኡ ክወስደና ግን ናብኡ ዘኽይድ ምኽንያት ዘለና ኣይመስለንን። ሕጂ ንምንታይ ከምኡ ኸውን ኢሉ ዝሓትትከ ንምንታይ ከ ከምኡ ዘይኸውን? ማሲ እንታይ ከ ፀገም ኣለዎ ከምኡ ዘይኸውን ከ እውን ናብ ዝብል እውን ወስደካ እዩ። ግን እታ ክንርዳእ ዘለና ብኸምኡ ስለ ዘይኮነ ሃይማኖትን ፖለቲካን ንሓዋውስ ከም ዘየለና ግን ሰብ ክርድኦ ኣለዎ ማለት እዩ። ስለዚ ንክውንነት ናይ ኤርትራ ኣንቢብካ ንዑ ዝኸውን ነገር ክትገብር ተኾንካ ነቲ ክውነት ከዓ ትንፃወርቀ ኣለካ። ስለዚ ኣብ ኤርትራ እስላማይን ክርስትያናይ ኣሎ፣ ቆላን ደጋን ኣሎ፣ ደቂ ኣንስትዮን ደቂ ተባዕትዮን ኣሎ፣ ዝተፈላለየ ማሕበራዊ ጉጅለታት ኣሎ። እሱ እቲ ህልው ኩነታት። ስለዚ ብተኻእለ እዚኦም ከዓ ዝተፈላለየ ተመክሮታት ስለ ዘለዎም ነዚኦም ዝሓቁፍ እንድሕር ኮይኑ ናቶም ተመክሮ ከዓ ሓዊሶም እቲ ተመክሮ ናይ ኤርትራ ተመክሮ ክመስል ይኽእል እዩ፣ ንዕኡ ክበቅዕ ይኽእል እዩ ዝብል እምነት ኣሎ ማለት እዩ። ስለዚ ብኸምኡ ኢና ንሪኦ ዝብል እምነት ኣለኒ። እታ ካልኣይቲ ዝበልካያ እዚ መን ኣብ ናይ ፖለቲካ ህይወት ኤርትራ መሰጋገሪ መድረኽ ዋላ ቢድ ይሳተፍ ዝብል ኣብቲ ናይ መሰጋገሪ መድረክ ቆይሙ ዘሎ ኣብኡ ዘሎ ኢኻ ትጠቅስ ዘለኻ ማለት እዩ። እዚኣ ክሓልፋ እየ። ምናልባት ነዚኣ መልሲ ብዛዕባ ናይ መሰጋገሪ መድረክ ትሕዝቶኣ ብዛዕባ ዝምልከት ኣብዚ ቅድሚ ሕጂ እውን ተዘሪቡ ነይሩ እዩ። ግን ኣይተም ብኣይተም እንታይ እንታይ እዩ ስለምንታይ ዝብል ዝርዝር መግለፂ የድልዮ እዩ። ሕጂ ምናልባት ናብቲ ኣሽሙ ከይወስደና ብከምኡ ክሓልፋ ይደሊ ማለት እዩ። ስለዚ ሰጊረ ኣለኹ እዚኣ። ዳሕራይ መዓልቲ ምናልባት እዚ ናይ መወዳእታ ኣይኮነን ብዛዕባ እዚ ንገብሮ ዘለና። ስለዚ እቲ ናይ መሰጋገሪ መድረክ ሕግታት ንብሎ ዘለና ትሕዝትኡ ስለምንታይ እዩ ነብሲ ወከፍ ዓንቀፅ ዘሎ? ዓንተቦ እውን ኦሊቭ ብሉ የልዕል ነይሩ ማለት እዩ። ኣብኡ ዝለዓሉ ብዛዕባ ናይ ባንዴራ፣ ናይ መሬት ሕቶ፣ ናይ ገለ። እወ፣ ዋላ ብሓሳብ ከማን ኣብኣ ከላ ስለ ነቶም ላዕለዎት ሰበ ስልጣን ናይ ህግደፍ ኣይተሳትፍን እያ ትብል ስለ ዝኾነት እኮ እያ እታ ሕቶ ትመጽእ ዘላ። ንዝደስከሉ ከማን ኢንክሉድ ትገብር ድያ? ነታ ሕቶ ናይ ወደልበለት ቁሩብ ክውስኸላ ገለ ጨናፍር። ንዝደስከሉ ሚኒስተራት ላዕለዎት ሰበ ስልጣን ህግደፍ ደስኪሎም ዝጸንሑ ናብቲ መስርሕ ናይ ለውጢ ንዕኦም ኢንክሉድ ትገብር ድያ? ወይ ንዕኦም ከማን ትንጽሎም? ሕጂ እንታይ መስለካ ሓይል መንስ እንታይ ስሙ ይገብር ኣሎ ማለት እዩ። ሕጂ ይምልሳ ኣለኹ ከም እንዴ ሕጂ እዚ ትብሎ ዘለካ ሕቶ ይመጽእ እዩ ማለት እዩ። መን እዩ ኸ ንላዕለዋይ በዓል ስልጣን ዝብል ሕቶ ይመጽእ። ክሳበይ ዝኸይድ ዝብል ሕቶ ይመጽእ። መኣስ ግዜ ዝብል ሕቶ ይመጽእ። ሕጂ እዚ ብንጹር ከም ሓሳብ ኣብቲ ቅድሚ ሕጂ ኣብቲ ናይ ፖለቲካ ህይወት ናይ ኤርትራ ኣብኡ ጸገም ዝነበሮ ሰብ ኣብኡ ክሳተፍ የብሉን ክትብል ትኽእል ኢኻ። ግን መን እዩ ኸኒ ብግብሪ እንታይ ገይሩ ዝብል ሕቶ ብዙሕ ኣሎ ማለት እዩ። ስለዚ ሲ ከም ሓፈሻዊ ጌርና ክንወስዶ እንተዘይኮይንና ኦፐሬሽናላይዝ ክትገብሮ እንድሕር ደኣ ኮንካ ብዙሕ ካልእ መጽናዕቲ ዘድሊ እዩ። ስለዚ ሲ ሊስት ክህልወካ ኣለዎ። መን እዮም ሕጂ ንምሳሌ ኣብኡ ከምኡ እንድሕር ተሰማሚዕካ ማለት እዩ። ኣብቲ ብኡ ፓርቲስፔት ዘይገብሩ ሰባት ሲ በዓል መን እዮም? ሓደ ብሓደ ናቶም ከዓ ፕሮፋይል ክህልወካ ኣለዎ ማለት እዩ። ድሓር እቲ ፕሮፋይል ከዓኒ ኣብ ማሕበራዊ ሚድያ ስኢሉ ዝጋማዳሕ ዘረባ ዘይኮነሲ ብግብሪ ኣብ ጭብጢ ተመርኮሰ። ድሓር ክሲ ስለ ዝኾነ ከዓ ከም ክሲ ማለት እቲ ሰብ እውን እወ፣ ኖ፣ ኖ፣ በቲ ናይ መሰጋገሪ ክስታይ መፂኡ ዘሎ፣ በቲ ሕቶ ልዕልዎ ዘሎ ወደል በለት ማለት እዩ። ዋላ እቲ ኣብ ኤርትራ ዝመፅእ ናይ ለውጢ መስርሕ ጽባሕ ንግሆ እውን ካብቶም ላዕለዎት ሰበ ስልጣን ዝተሳተፍዎ ናይ ለውጢ መስርሕ ክኸውን ይኽእል እዩ። እወ፣ ተረዲእካ። እቶም ደስኪሎም ዝጸንሑን እቶም ኣብቲ ላዕለዋይ ጨናፍር ኣገልግሎት ክህቡ ዝጸንሑን ምስ ኮይኖም ዘምጽዎ ለውጢ እውን ክኸውን ይኽእል እዩ። ሕጂ ሲ ኤክስክሉዚቭ ማለት ሲ ኣብ ላዕለዋይ ክስታይ ጽፍሒ ዝጸንሐ ናይ ህግደፍ ንዕኡ ኢንክሉድ ዘይገብር እዩ ድዩ ወይሲ ምስ ኢሳያስ ዝተሰዓሩ፣ ምስ ኢሳያስ ዝተሰዓሩ ማለት እዩ። እታ ናይ መጠረሽታ እሳ መስለኒ ክፈልጣ ደልዩ ወደል በለት ተዘይተጋግያ ኣነ ጨንፈር ወሲኸላ ቁሩብ መታን እታ ክስታይሲ ርድኢት ክህልዋ። ክትስገር ዘለዋ ሕቶ እያ ተልኩም ወላ ሓንቲ ትሰግሩዋ ትኽእሉ ኢኹም፣ ጸገም ኣይኮነን። ብዙሕ ነገር ኣለዎ። ኣነ ሕጂ ንዕኹም ልሰ ኣይደለኹን፣ ኣብኡ ክኣቱ ኣይደለኹን። ኣነ እንታይ ዝብል ዘለኹ ብዙሕ ነገር ስለ ዘለዎ ምናልባት እዚ ብዛዕባኡ ንምዝራብ ካልእ መደብ ክስራዓሉ ይከኣል እዩ። ዲቴይል ዝኾነ ነገር እውን ብዛዕባኡ ክዛረብ ማለት እዩ። ሕጂ እቶም ነታ ኢንትሪም ኮንስቲቱሽን ዘዳለውዋ ካልኦት ሰባት እንድዮም ከምኡ ክብሉ ከለዉ እንታይ ማለቶም እዮም? እንታይ ኢንክሉድ ገይሩ፣ እንታይ ኢንክሉድ ኣይገበረን ክበሃል ይከኣል እዩ። ንምሳሌ እዚ ትብሎ ዘለኻ ምስ ኢሳያስ እወ፣ እንድሕር ስፔሲፊክሊ እንድሕር ዘይገልጽ ኮይኑ ሲ ተጸንሐት ኣይመሓሸትን ዶ? እንድሕር ማለት ብዙሕ ኣለዎ ሪፋይን ክኸውን ዝግብኦ። ከም ርእይቶ ጥራይ ኣብቲ ዝሓለፈ መንግስቲ ወይ ከዓ ሽዑ ዝሓለፈ እንዲ ክበሃል ኣብቲ ስርዓት ዝነበረ ሲ ጸገም ዘለዎ ኣብኡ ፓርቲስፔት ክገብር ኣይግባእን ዝብል ሓፈሻዊ ርድኢት። መን እቲ ግን ከምኡ ዝገብር ዝበሃል ከዓኒ ከምዚ ዝበልክዎ ከዓ መጽናዕቲ ተመርኮሰ ክተብል ኣለካ ማለት እዩ። ክሳብ ክንደይ ኢኸ ዝኸይድ? ንምሳሌ እቲ ስርዓት ከም ዝብሎ ዘለካ ደስኪሉ ዘሎ ይምልከቶ ዶ? ንምሳሌ ምስኡ ዝሰዓሩ ድሕሪ ኢልካ ጽባሕ ዝሰዓር ኢሳያስ ሎሚ ነቲ ስርዓት ገዲፍዎ ዝመጸካ ሰብ ከኒ ምስቲ ስርዓት ዲኻ ትቆጽሮ? ብግዜ መጠን እንድሕር ከይድካ እውን ካብ መኣስ ኢኻ ትብል ዘለኻ? ንድሕሪት ንታሪክ ተመሊስካ ዲኻ ሰብ በደል ገይሩ እዩ ኢልካ ዲኻ ኣሽሙ ትገብር ዘለኻ? መን እዩ ዝብል ሕጂ ብዙሕ ነገር ኣለዎ። ብዙሕ ዳይሜንሽን ዝሕዝ እዩ። ከም ኣይድያ፣ ከም ኣይድያ፣ ከም ኣይድያ ኣብኡ ተዘይተሳተፉ ዓይባ ኢኻ ትብል፣ ግን መን እዮም ዝብል ግን ብዙሕ ዝሓትት እዩ እሞ ካልእ ግዜ ተኣሽሙ ተገበርናዮ ዝሓሸ መስለኒ። እወ፣ ምስኣ እንድያ ከምዚ ክስታይ ዝኾነ እንተመፂኡ ሲ፣ እዛ ናይ ግዝያዊ መሰጋገሪ ክስታይ ሰነድ ዘላ ንኣብነት፣ ብዛዕባ ጀበርቲ ገለ ትብል ኣብ ፌስቡክ ዝመፅእ ዘሎ ሕቶ እየ። ከመይ እያ፣ ኣብ ጉዳይ ጀበርቲ ከመይ ሪኣቶ ስኒት፣ ናይ መፅናዕቲ ክስታይ? ብሕፅር ዝበለ ወላ ሓንቲ ማለት እዩ። ኣብ ጉዳይ ጀበርቲ ከመይ እያ ትብል እታ ሕቶ ካብ ፌስቡክ ትመፃኒ ዘላ? እዚ ንፁር ተኣሽሙ ማለት እዩ። ጀበርቲ ብዛዕባ ካልእ ዘይኮነ እንታይ እዩ ዝብል መስለካ፣ እተን መሰረታዊ መትከላት ተቐሚጡ ኣሎ ማለት እዩ። ኣብተን 35 ዝበልናዮ ሓደ ካብአን ማለት እያ። ሓንቲ ክፋል እንታይ እዩ ዝብል፣ መንግስቲ ኣብ መንነት ምውሳን ኢድ ክህልዎ የብሉን እዩ ዝብል ማለት እዩ። መንግስቲ ሲ ንስኻ ጉጅለ ንስኻ፣ ንስኻ ብሄር ንስኻ ኢኻ፣ ንስኻ ክብል የብሉን። እቲ መንነት ውልቀ ሰብ እዩ ዝውስን እዩ ዝብል ማለት እዩ። ስለዚ ኣብ መንነት ምዕዳል መንግስቲ ክህልዎ የብሉን ትብል እታ መትከል ማለት እያ። ስለዚ ሕጂ ናይ መንነት ኣብ ምውሳን መንግስቲ ኢድ ክህልዎ የብሉን። ግን መንነቱ ከመዝግብ ክኸይድ ግን ናይ ግድን ኣብቲ መንግስታዊ ትካላት ክኸይድ እዩ እቲ ዜጋ። ኣነ ጀበርቲ እየ እንድሕር ኢሉ ጀበርቲ ይኸውን። ሕጂ ኣብቲ ቅጥዒ፣ ንምሳሌ ቅጥዒ እንድሕር ፎርም ናይ መንግስቲ እንድሕር ኣሎ ኮይኑ፣ እንታይ እዩ ዓሌትካ ዝብል ማለት እዩ። ትግርኛ ዶ፣ ትግረ ዶ፣ ካልእ፣ ካልእ፣ ካልእ ምሽ ኣሎ እቲ ቅጥዒ። ሕጂ እቲ ቅጥዒ ክትወፅእ ከለኻ፣ ከመይ ጌርካ ኢኻ፣ እንታይ ኢኻ ትገብሮ እዩ? ንስኻ፣ ንምሳሌ ኣብዚ ቅጥዒ ዘሎ የለኹን ኢልካ እንታይ ዝብል እቲ መንግስቲ? ንምሳሌ፣ ኖ? እቲ ቅጥዓት እንድሕር ኣለዎ። ስለዚ ሕጂ ኣብዚ ቅጥዒ ኣሎ የለኹን፣ ስለዚ ኣነ ተኣሽሙ ኣይኮንኩን እንድሕር ኢሉ እቲ ሰብሲ፣ ኖ፣ ንስኻ እዚ የብሉን እዩ፣ እቲ መንግስቲ ብኢዱ እቱ የብሉን ዝብል። ስለዚ ዓሌት ዝብል እንድሕር ኣብቲ ፎርም እንድሕር ኣሎ ኮይኑ፣ ጀበርቲ እንድሕር ኮይኑ፣ ጀበርቲ እንድሕር ክኸውን ደልዩ ጀበርቲ ይብል። ንሱ እዩ ዝውስን፣ እቲ ሰብ እዩ ዝውስን እምበር፣ ንስኻ እንታይ ክብል የብሉን ማለት እዩ። እወ፣ ኣብዚኣ ሕጂ እንታይ እያ ትመጽእ ዘላ? ተወሳኺት ዓንቀጽ ክትመጽእ ኣለዋ ማለት እዩ። ክኸውን እንተደልዩን እንተኾይኑን ትበሃል ሕቶሲ ኣብቲ ዓንቀጽ ቀዳማይ፣ ካልኣይ ወይ ሃ፣ ለ፣ ገለ እንዳበለ ክኸይድ ኣለዎ ማለት እዩ። ክኸውን እንተደልዩን እንተኾይኑን። ኣብዚኣ ሲ ክኸውን እንተደልዩ ስለ ትኸውን ዘላ፣ ኣነ ሕጂ ክኸውን እንተደልየ፣ እንታይ እያ ትኸውን ዘላ ሕጂ ዶክተረ? ኣነ ክኸውን እንተደልየ እያ ትኸውን ዘላ። ክኸውን እንተደልዩን እንተኾይኑን፣ ከመይ እዩ ክኸውን እዚ? ክኸውን እንተደልዩ ተልካሲ፣ እወ፣ እወ፣ ከምኡ ስለ ዝመጸት ኣብቲ እዝነይ ኢለ። ኖ፣ ኣነሲ ዝዓለት እዚ እንድሕር ኢሉሲ፣ እቲ መንግስቲ እስኻ ኣይኮንካን ክብሎ ይኽእልን እዩ። ናቱ መሰል ኣይኮነን ኢና ንብል ዘለና። ኣነ ክኸውን እንድሕር ደልዩ ዝብል ዘለኹ ናተይ ዘረባ እዩ ማለት እዩ። ኦኬ፣ ክንሰግራ ዶ? እወ፣ ክንሰግራ ኢና፣ ክንሰግራ ኢና። እዚኣ እውን ክትስገር ኣለዋ ዝበላ እንድዩ። ሃፒ ኣሎ። ሃራይ፣ ሃፒ እንድሕር ኣለኻ ኮይኑ ሬድ ኦፍ ኣሎ ድዩ? ክንሰግራ። ዳርጋ ተመሊሰ። ሃፒ ናባኻ፣ ሃፒ ናባኻ። ኣበካ? 5 ኣለኻ ዶ? ኣብ ሪጋ ዘለኹም ኣለኹም ዶ? ዋላ ስቕ ኢልኩም ኢኹም ሒዝኩም? ነዊሕ ጠጠው ስለ ዝበልኩም ምናልባት እውን ፍሪዝ ክትኮኑ ትኽእሉ ኢኹም እሞ ወፂኹም ክትኣትዉ። ኖሕ ኣለኻ ዶ? ኖሕ 55? ኖሕ 55 ኣለኻ ዶ? ኦኬ። ሕራይ፣ ላልምባ ኣለኻ ዶ? ላልምባ ኣለኻ ዶ? ላልምባ። ላልምባ ኣለኻ ዶ? እቶም ኣብ ሪጋ ዘለኹም ሕቶ ወዲእኩም ዲኹም ዋላ እንታይ? ኦኬ፣ ሕራይ፣ ናባኻ መድረኽ ክቡር ሓው። እወ ኣለኹ። ኦኬ፣ ክብርቲ ሓፍቲ፣ ሶሪ። ኦኬ፣ መጀመርያ ሰላም ንኩልኹም። ኣነ ሕቶ ኣይኮነን፣ በስ ንእሽትለይ ክዛረባ ዝደለኹላ ርእይቶ፣ ናይ መጀመርያ ናይ ስኒት ስታዲ ግሩፕ ብጣዕሚ ዝምስገን ስራሕ ኢኹም ኣቕሪብኩም ዘለኹም። ናይ ብሓቂ፣ you know፣ ቅኑዕ ልቢ ዘለዎ ንሃገርን ህዝብን ብሓቂ ዝሓስብ ናይ ብሓቂ ደላይ ፍትሒ ዝኾነ ኤርትራዊ ልቢ ተቐቢሉ መርሓባ ኢሉ፣ ርእይትኡ እንዳሃበ፣ ክዕረ ዝግብኦ እንዳዓረየ፣ you know፣ ክቕበሎ ዝግባእ ኮይኑ ይስምዓኒ። You know፣ ይኣክል ምንእኣስ፣ ጽቡቕ ተበግሶ ክህሉ ከሎ መን ኣበጊስዎ ብዘየገድስ ከነተባብዕ ኣለና። ፈቲና ጸሊእና ብሓንሳብ ንለምዕ ወይ ብሓንሳብ ንጠፍእ። እንተዘይኮይኑ፣ you know፣ እንተዘይተደጋጊፍና፣ እንተዘይተኸባቢርና ኩልና ኢና ክንከስር። ካብዚ ዘለናዮ ዝኸፍእ የለን። እዚ ኣብ ዓድና ዘሎ ፍልሖ ክጠፍእ ኣለዎ። ኣይንዓሹ። You know፣ ማይ ወይ ወይ ድማ ሃይወይ ኣይንኹን። እዚኣ እየ ክብል ደልየ። Thank you፣ ሕድሪ ጀጋኑና፣ ነዚ ዕድል ብምፍጣርኩም፣ ኩልኹም ኣሕዋት ድማ፣ ሰላም ልብና ኣጽሪና፣ ነዛ ትጠፍእ ዘላ ዓድና ከነድሕን ክንጽዕር ይግብኣና። እሱ ክብል እየ ደልየ። Thank you። ኦኬ፣ ሶሪ። ሕቶ ዘለኩም ኣነ ላስት ዕድል ክበኩም። ሕቶ ዘለኩም፣ ሕቶ ናብ ርእይቶን ለበዋን ከይሰና ላስት ሕቶ ክንቅበል። ሕቶ ተዘይብልኩም ኣነ ናብ ናይ መጠረሽታ ሕቶ ከቕርብ ዶክተር እያ። እዚኣ ዋላ ብውልቂ ክትምልስዋ ትኽእሉ ኢኹም ማለት እዩ። ንመጽናዕቲ ክስታይ ወኪልኩም ዘይኮነ፣ ጃስት ዋላ ንውልቅኹም ልንቅነ ኣብዚ ገዛ ቀንያትና እያ ገለ ሓደ ክልተ መዓልቲ። ንሳ ኸኣ እንታይ እያ ትብል እታ ሕቶ፣ ከም ናይ ሕጊ ክኢላታት እውን ኣብዚ ናይ መጽናዕታዊ ክስታይ ዘለዉ ብውልቂ ጃስት ከም ዜጋታት እንታይ ርእይቶ ኣለና ኣብኣ ትብል ሕቶ እያ። ነታ ጽባሕ ትመጽእ ዲሞክራሲያዊትን ሕጋዊትን ዝኾነ ሃገር ኤርትራ፣ ክልተ መንነት ወይ ክልተ ዜግነት፣ ክልተ ሲቲዘንሺፕ ዝሓዘ፣ ከምዚ ሕጂ እውን ናይ ስኒት ጉጅለ፣ መብዛሕትኹም ወይ ኩልኹም ሲቲዘንሺፕ ናይተን ትነብሩለን ዘለኹም ሃገራት ኣለኩም፣ ናይ ኣሜሪካ፣ ናይ ኤውሮፓ፣ ናይ ኩሉ። ኣብታ ጽባሕ ዲሞክራሲያዊት ዝኾነት ሃገር ኤርትራ፣ ነዚ ወኒንኩሞ ዘለኹም ዜግነት ኣብ ዝለዓለ ስልጣን ክትዋስኡ፣ ክትጥቀሙሉ፣ ክትማጎትሉ ዲኹም ወይሲ ዝለዓለ ስልጣን ኣብቲ መንግስቲ ትካላት ክዋሳእ ንዝደሊ ኤርትራዊ እቲ ካልኣይ ናይ ወጻኢ ከረክቦ ኣለዎ ኢልኩም ትኣምኑ? ኣብቲ ቅዋም ብኸመይ ክሰፍር እንተተኻኢሉ ይሓይሽ? ምኽንያቱ ኣብ ላዕለዋይ መንግስታዊ ትካላት ሃገራዊ ኣገልግሎት ንዝህብ ዜጋ ብክልተ ሲቲዘንሺፕ ወይ ከዓ ብክልተ ዜግነት ናይ ካልእ ሃገር ሓቂፉ ኣሜሪካዊ ኮይኑ፣ ሆላንዳዊ ኮይኑ፣ ስዊድናዊ፣ ጀርመናዊ ኮይኑ ኣብቲ መንግስታዊ ጽፍሕታት ንኽዋሳእ ኣብ ቅዋም ከመይ እንተኾነ ይሓይሽ ወይ ከዓ እንታይ ርእይቶ ኣለኩም? ናይ ውልቂ ርእይቶ እያ እዚኣ። ሕጂ ከም ናይ ስኒት መጽናዕቲ ጉጅለ ኣልዒልኩሞ ነይርኩም ክትኮኑ ተስፋ እገብር ከም ሕቶ። ንስኹም ነዚ ሕጂ ዘሎን ነቲ መሰጋገርን ንዝምልከት እዩ እቲ ቀንዲ ኣተኩሮኹም። እንተኾነ ግን ክንኡ ብድሕሪኡ ኩልና ካልኣይ መንነት ሒዝና ክንዋሳእ ኣብቲ ግዜያዊ መሰጋገሪ ክኸውን ይኽእል በቲ ሰፊሩ ዘሎ። ኣብታ ቅዋማዊትን ሕጋዊትን ዝኾነት ኤርትራ ግን እንታይ ክኸውን ኣለዎ ትብሉ? ካልኣይ ዜግነት ዘለዎ ሓደ ጀርመናዊ ኤርትራዊ ኣብቲ ባይቶ ክኣቱ ክእል ዶ? ኣብ መንግስታዊ ትካላት ክሰርሕ ክእል ዶ? ከመይ ክኸውን ኣለዎ? ጃስት ብርእይቶኹም፣ ከም ኣባል ግሩፕ መጽናዕቲ ናይ እዛ ጉጅለ ነዚ ግዝያውን ንመሳገሪ ቃልስን ዝኸውን መጽናዕቲ ዝገበረት ጉጅለ። ኦኬ። I don't know, maybe ማለት ሲ ኣብቲ ሕቶ ማለት ሲ እቲ ኢንትሪም ኮንስቲቱሽን ክዳሎ ከሎ ከም ሕቶ ላዒሉ ዶ ኣይተላዓለን ኣይፈለጥኩን እንድሕር እዚ ጉዳይ እዚ ማለት እዩ። እዚ ግን ሓደ ኣገዳሲ ዛዕባ እዩ ማለት እዩ። ሕጂ እዚ ክካታዓሉ ፅቡቅ እዩ ማለት እዩ። ብፅሞና ምክትታሉ ማለት እውን ፅቡቅ እዩ። ምክንያቱ ሓደ ካብቶም በዳህቲ ሕቶታት ፅባሕ ንጎ ኣብ ኤርትራ ዝለዓል እሱ እዩ ማለት እዩ። ሕጂ ጥቕምታት ኣለዎ ከዓ ኣለዎ። ሕጂ እቲ ጥቕምታትን ጉድኣትን ኣየናይ እዩ ዘዘዙ፣ ኣየናይ ዝያዳ ዝብል ሕቶ ምርኣይ። ስለዚ ብሃገራዊ ረብሓ ኤርትራ ማእከል ጌርካ ምምዛኑ ከድሊ እዩ ማለት እዩ። ወል ክውንነት ናይ ኤርትራ ከዓ ኣብ ግምት ምእታው ከዓ ኣገዳሲ እዩ። ስለዚ ሕጂ ፅባሕ ንግሆ እዚ ክልተ መንነት ኤርትራ ሲ ክልተ መንነት ትፈቅድ ድያ ኣይትፈቅድን? ህዝቢ ሕቶ ህዝቢ ዝውስኖ እዩ ማለት እዩ። እዚ ዱዋል ሲቲዝንሺፕ ማለት እዩ። ሕጂ እንድሕር እሱ ተመሊሹ ሲ ከም ኤርትራዊ ዜጋ እንድሕር ኤርትራዊ ኢልካዮ ኣብ ናይ ኤርትራ ህይወት ከዓኒ ክዋሳእ ከዓ መሰል ኣለዎ ማለት እዩ። ዜጋ እንድሕር ኮይኑ ናይ ዜግነት መሰል ኣለዎ ማለት እዩ። ስለዚ ብኡ ክምለስ ይከኣል ይኸውን። ግን ዱዋል ሲቲዝንስ እወ፣ እስከ ጽብቕቲ እያ። እዚኣ እውን ጽብቕቲ ኣብነት እያ። እንድሕር ሃገር ኤርትራ ዱዋል ሲቲዝንሺፕ ኣፍቂዳ፣ ጽቡቕ፣ ኩሉ ኤርትራዊ ካልኣይ ሲቲዘን ዘለዎ ኣብ ሃገራዊ ወፍሪ ክዋሳእ ይኽእል እዩ። ኣብ ቁጠባዊ፣ ኣብ ማሕበራዊ፣ ኣብ ዝተፈላለየ ጽላታት ኣብቲ መንግስታዊ ደረጃ ንኣብነት ተወኪሉ ናብ ባይቶ ክኣቱ ክሳብ ዝለዓለ ጽፍሒ ክኸይድ መራሒ ሃገር እውን ክኸውን፣ ከመይ ክኸውን ንሱ? ማለት ኣብ ሃገር ክትዋሳእን ኣብቲ ውልቃዊ ማሕበራዊ ህይወትን ትካላዊ ኣሰራርሓን ኣብ መንግስታዊ ትካላትን ነዚአን ሲ ከመይ ክኾና ይኽእላ ወይ ክኽእላ ኣለወን ኣብ ቅዋም ነቲ ናይ ጽባሕ ዝመጽእ ነው። ምኽንያቱ እስከ ረእይዎ ብኩሉ መለክዒ እንታይ ኢልኩም ጥቕምታት ክህልዎ ይኽእል እዩ፣ ጉድኣታት ክህልዎ ይኽእል እዩ። እስከ እንታይ ጉድኣታት ክህልዎ ይኽእል፣ እንታይ ጥቕምታት ክህልዎ ይኽእል፣ ሓደ ክልተ እንዳጠቐስና ንኸይድ። በቲ ጥቕሚ ንርኣዮ ማለት ሕጂ ህልው ኩነታት ናይ ኤርትራ ግምት የእቲኻ እቲ መብዛሕትኡ እቲ ኤርትራዊ ካብ ዓዲ ወፂኡ፣ ኤርትራ ሕጂ ዋላ ናይ ምሁር ዓቕሚ ዘይኮነሲ ዋላ ተራ ማለት ህዝቢ እውን ንባዕሉ ዓድታት ባዲሙ እዩ፣ ሰብ የብሉን። ስለዚ ፅባሕ ንጎ ለውጢ ክተምፅእ ኣብ ኤርትራ፣ እቲ ለውጢ ከዓ ዲሞክራሲያዊት ኤርትራ ክትሃንፅ ተኾንካ ዓቕምታት የድልካ እዩ። እቲ ስርዓት ጥራይ ኣይኮነን ሕጂ ዝፀገምና። ፅባሕ ንጎ ነቲ ስርዓት ምስ ኣልገስና ከመይ ጌርና ኢና ነቲ ለውጢ ትርጉም ክነልብሶ ዝብል ሕቶ ኣሎ ማለት እዩ። እዚ ቀሊል ተኣሽሙ ኣይኮነን፣ በዳሂ እዩ ማለት እዩ። ስለዚ እንድሕር ርኢኻዮ ሕጂ ብቁጠባ ምዕባለ፣ ፖለቲካዊ ኩሉ ማለት እዩ። እቲ ዝበዝሕ ዝተምሃረ ዓቕሚ ኣሎ ዝበሃል ኣብ ደገ እዩ ክህሉ ማለት እዩ። እዚ ከዓኒ ዝበዝሕ ናይ ካልኦት ሃገራት ዜግነት ዝሓዘ እዩ። ስለዚ እዚ ዓቕሚ እዚ ከየዋሳእካ ኣብ ኤርትራ ምዕባለ ክተምፅእ ይከኣል ዶ? እዚ ዜጋ እዚ ክዋሳእ እንድሕር ኮይኑ ኸኒ ከም ምንታይ ኮይኑ እዩ ዝዋሳእ? ማለት ከም ዜጋ ዲኻ ክተዋስኦ? ከም ወፃእተኛ እንድሕር ናይ ኤርትራ ዜግ እንድሕር ዘይብሉ ክዋሳእ ይኽእል ድዩ? እዚ ኩሉ እዚ ኣሎ። ስለዚ ነዚ ሓይሊ እዚ ክተዋስእ እንድሕር ደኣ ኮንካ እቲ ዱዋል ሲቲዝንሺፕ ምሃብ ማለት ሲ ዜግነትካ ገዲፍካ ንዓምፃእ ክትብሎ ከዓ ኣይትኽእልን ኢኻ ማለት እዩ። ማለት ሕጋ ማለት ሲ እሳ ትካል ደይትካልን ገዲፍካ ፍትሓዊት እውን ኣይኮነትን። ምክንያቱ እቲ ናይቲ ካልእ ዓዲ ዜግነት ዝነበሮ ሕጂ እስኹም ውድብኩም መሪፃትኩም ኣብ ተወዳዲርኩም ባይቶ ኣቲኹም ንመሪሕነት እንድሕር ትወዳደሩ ኣለኹም እታ ናይ ኣሜሪካ ፓስፖርትኩም ግደፍዋ ክብለኩም እቲ ባይቶ ሲ ኣይክእልን እዩ ማለት እዩ። ግቡእ ኣይኮነን። ከመይ ትርእይዎ እስኹም ነብስኹም ከ? ፓስፖርት ኣሜሪካዊ ኮንኩም ኣብ ኤርትራ ከዓ ንኤርትራ ክትመርሕዋ ገለ ኣብ ሕጋዊ መልክዕ ይከኣል እዩ ገለ በሃላይ ዲኹም? ኣብኣ እኳ እታ ሕቶ ትመፅእ። ዱዋል ሲቲዝንሺፕ እንድሕር ሂብካዮ ሕጂ ዜጋ እዩ ማለት እዩ። ስለዚ ሕጂ እታ ዜግነትካ ጎደሎ የብላ። ስለዚ ሲ ኣብ ህይወት ናይ ኤርትራ ከዓ ክዋሳእ ኣለዎ ማለት እዩ። ሕጂ ክልተ ነገር ክትገብር ኣይትኽእልን ኢኻ። ወይ ከዓ ኣብቲ ሕጊ ናይ ኤርትራ ማለት እዩ፣ ዱዋል ሲቲዝንሺፕ ዘለዎ ንፕሬሲደንትነት ክምረፅ ኣይኽእልን ኢልካ ክተቐምጥ ኣለካ ማለት እዩ። ስለዚ ሕጂ እሱ ኸ ናይ ህዝቢ ሕቶ እዩ ዝኸውን ማለት። ስለዚ ሲ ብቐሊል ዝምለስ ኣይኮነ፣ የስ ኦር ኖ ኢልካ ትምልሶ ነገር ኣይኮነን። ምክንያቱ ሲ መክሰብ ኣለዎ እዩ፣ ጉድኣት ኣለዎ እዩ። ዱዋል ሲቲዝን ፍቀድ የብሉን ክትብል ትኽእል ኢኻ እኮ። ግን እቲ ከምኡ እንድሕር ኮይኑ ኣብ ደገ ዘሎ ኤርትራዊ ብምልኡ ኣብ ከምኡ ዓይነት ከም ዜጋ ማለት ሲ ካብቲ ዓዲ ዝበቆለ ምዃኑ እንተዘይኮይኑ ሲ ምስቲ ዓዲ ብቐጥታ ሽሙ ዘይብሉ ክኸውን እዩ። ኣብቲ ህይወት መዓልቲ መዓልቲ ህይወት እንታይ ዓይነት ተሳትፎ ክህልዎ ይኽእል ዝብል እንታይ ሽሙ ክህልወካ ክእል እዩ ማለት እዩ። ብናይ ኤርትራ ኩንነት ግን ነዚ ሓይሊ እዚ ክምለስ ዋላ እንተዘይከኣለ ሲ ክተዋስኦ ኣብ ህይወት ናይ ኤርትራ ክተዋስኦ ዘኽእል ባይታ ክንፈጥር ኣለና እዩ ዝብል ናተይ እምነት ከምኡ እዩ ማለት እዩ። ስለዚ ሕጂ እዚ ታንክ ዩ ዶክተር። ደሓን ሓንቲ መዓልቲ ኣብታ ናይ ስኒት ዘላ ናይ መፅናዕቲ ክስታይ ከም ሕቶ እንድሕር ተላዒላ ነይራ ኣብ ንቡቕ እንድሕር ኣልዕልዋ እሞ ገለ ናይ ሕጊ ክኢላታት መፂኦም ከም መደብ ክንሕዛ ንኽእል ኢና፣ ፀገም ኣይክኸውንን እዩ። ኣገዳሲ ዲስካስ ናይ ህዝቢ የድልያ እዩ በሃላይ ዝኾንኩም ዶክተር። ኣብዚኣ ቁሩብ እቶም ክኢላታት ናይ ሕጊ ምሳኹም ዘለዉ እውን ክስታይ ገይሮም ዲስካስ ገይሮም ገለ ቁሩብ ገለ ኣንፈት ከትሕዙና ንምባል ነቲ ህዝቢ እውን ነቲ ዲስካስ ከመይ ገይሩ ክሕዞ ኣለዎ ርድኢትና እውን ምዕብል ዝበለ ክኸውን። ሳጀሽን ሓይሊ መንእሰይ እዞም ናይ ሕጊ ክኢላታት ዘለዉ ዓዲምኩም ብዛዕባ ጉዳይ እዚኣ ዘይተዛረቡ። ኣለኹ፣ ሒዝኩም ኣለኹም እንዲኹም። ሒዝኩም ኣለኹም እኮ፣ መዓት ክኢላታት ሒዝኩም ኣለኹም ምሳኹም ናይ ሕጊ። ሕጂ ፀገም ኣይኮነን፣ ብኣኹም ጌርና ንኽንረኽቦም ሲ ቀለልና እዩ። ካብኡ ካብ ዝብል እቲ ሕቶ እውን ኣልዕለዮ። ነቲ ሕቶ ሎሚ ዝተለዓለ ሲ ሒዝኩሞ ክትከዱ ኢኹም ናብ ኩሎም ኣባላት ሜምበርስ ናይዛ ክስታይ መፅናዕቲ ክቐርበላ እዩ። ገለ ገለ ፍልይ ዝበለ ሕቶታት እንተቐሪቡ ኮይኑ እዚኣ ከዓ እንድሕር ቅድሚ ሕጂ ዘይተለዓለት ኮይና ሒዝኩማ ክትከዱ ተስፋ ገብር። ንዓኣ ብስፍሕ ዝበለ ክስታይ ክህቡ ዝኽእሉ ካብታ ግሩፕ ናይ መፅናዕቲ ክመፁና ከዓ ተስፋ ንገብር ካብ ምባል። ኣይ ቲንክ ኣቦና ሴንጋል እውን ተወሳኺ ሓይሊ መንእሰይ። እዋ። ሓይሊ መንእሰይ ክውስኸላ ዶ ርእይቶ? ሰንጋል እየ። ኦኬ፣ ፅቡቕ እዩ። ናይ ውልቂ እታ ሕቶ ሲ ኣብ እዋ፣ እዋ። መጠረሽኡ ሲ ኩልና ኤርትራውያን እንታይ ርእይቶ ኣለና? ውልቃዊ ናይ ውልቂ ርእይቶና ማለት እያ። ፅቡቕቲ። ንሕና እውን ዓዲ ስለ ዘይኮንና። ናብ ውልቂ ርእይቶይ ክኣቱ እንድየ። ቅድም ግን ኣልዒልኩማ ዶ ነይርኩም? ተዘራሪብኩምላ ዶ ነይርኩም? ንትብል ቅድም ክምልሽ። በጋጣሚ ኣብ ሰለስተ ጉጅለ ኢና ተመቓቒልና ነይርና።